ስለዚ ናብ ኣምላኽ ክትመፁ ከለኹም ኣኽብርዎ ንኣምላኽ። ነቲ ሰብ ዋላ ደሓን ሰብ እዩ ከማኹም፣ እግዚኣብሔር ሕሰቡ። ሕሰብ እዩ፣ ሓራይ ዶ? ናብ ጉባኤ ክትመፁ ከለኹም ንጉባኤ ኣኽብሩ። ከኽብረኩም እዩ ኣምላኽ። ነጊረኩም ኣለኹ ንገሊኹም፣ ኣብ ቶሮንቶ ንኩሎም ዓፅዮም፣ ዋላ እቶም ሽማግለታት ዓፅዮም። ድሓርሲ ኣነ ዝገረመትንሲ እቶም መዘምራን ምስ ጀመሩስ መንፈስ ቅዱስ ፈሲሱ ኣብቶም መዘምራንሲ ክሳዕ ዝቋፃፀሩ ዘይክእልዎ መንፈስ ወሪድዎም። ሓድሽ ልምምድ። ድሓር ኣነ እንታይ ሓሲበ? ኣምላኽ ዝጓኻ ነርካ ዲኻ ኮንካ? እቲ ምስ ተዓፅወሲ ተሓጒስካ ማለት ድዩ? ከመይ እዩ? ማማለቶ ኣብ ዝበሃላ ሽዑሲ ረብሪበ እየ፣ ኣምላኽ ይምፅኡካ ኢለና ንሽዑ። ረብሪበ ኣነ። ኣኽብርዎ ንኣምላኽ ክብል ረብሪበ እየ። ሕጂ ኣምላኽ ይዛሪቡካ ኢለና። ትፈልጡ ዲኹም መንፈስ ቅዱስ ፈሲሱ? ልዕጡጥ ዝኾነ ህዝቢ እግዚኣብሔር ኣይፈቱን። ሚልክያስ ምዕራፍ 2 ኣንብቡ። ኡፍ እናበልኩም ኣገልግሎት ትገብሩ ኢሉ። ይገበር ኣይገበር፣ you don't care። ከም ስርዓት ኮይኑካ ጥራይ። ካብ ዝኸፍእ እንታይ ኣሎ? እንታይ ድዩ ኢሉ? ኣነ ካበይ ኣምፅያ እታ ጥቕሲ? ቤት መቕደስ ዝዓፁ እንተዝረክብ ኢሉ። ኣነ ኣለኹልካ ጎይታ ኢለ። እታ ጥቕሲ መሰንበብኳ እኳ ኣነ ከምኣ ኢለ። ካባኻትኩም ሓደሲ ቤት መቕደስ ዝዓፅወለይ እንተዝህሉ ትብል ኣላ ጥቕሲ። ሚልክያስ ምዕራፍ 2 እስከ በሉ። ድሓር ኣነ ሎሚ እና ሸለል እናበልኩ ከይደ እምበር ኣነ ኣለኹልካ ኢለ። እታ ጥቕሲ መሰንበብኳ እኳ ይዓፅዎ። የንበርክኾም ነይረ ወረ። ሓደ ሽማግለ ካብ ባልቲሞር ምስ ጓሉ መፂኡ፣ እታ ኣፍ ደገ ንበርኪኸ። ንሕስያ ይብለይ፣ ገለ ይብለይ። እንተኽበርናዮ ከኽብረና እዩ። ሰዓታት ሓሉ። ሓፂር መልእኽቲ ተዛሪበ ክውድእ እዩ። ኮንፈረንስ ክንገብር ኣይኮንናን ፀዊዕናኩም። እቲ ግዜ ከም ዝኣኸለ ክንነግረኩም ኢና ፀዊዕናኩም። Time is over። ሕጂ ኣብ ቅድሜኹም ብዙሕ መዓልታት ከም ዘሎ ጌርኩም እናሓሰብኩም ክትመፁ ይኮና ንደልየኩም። Time is over። ሰዓት ስለ ዝኣኸለ እንታይ ኢና ክንገብር ዘለና? ብዙሕ ዘይተለወጠ ኣብ ባህርያትና ኣሎ ዶ ንሪኦ? እሞ እንተመፂኡ ጎይታስ ከመይ ኢና ክንከውን? ህፁፅ ህፁፅ ለውጢ የድልየና ኣሎ። ህፁፅ ህፁፅ ለውጢ እስከ በሉ። እዋን እቶ እቶ ኢና ዘለና እስከ በሉ። እንተ ደኣ ኣብኡ ሊና ኮይናሲ እንታይ ኢና ክንገብር ዘለና? መወዳእታ ኩሉ ነገር ቀሪቡ እስከ በሉ። ስለዚ ርእስኹም ግትኡ፣ ንጸሎት ከዓ ንቑሑ። ርእስኹም ግትኡ ማለትን ቀይዲ ግበሩ ማለትን ሓደ እዩ። ንበቕሊ ቀይዲ ትገብረሉ እስከ በሉ። ንፈረስ ቀይዲ ትገብረሉ፣ ንኣድጊ ቀይዲ ትገብረሉ ማለት ቀይዲ ዘይትፈልጡ እንተኾንኩም ሲ፣ እታ ቀዳመይቲ እግሪ ምስታ ዳሕረወይቲ፣ እታ ቀዳመይቲ ኢድ ምስታ ዳሕረወይቲ እግርስ ገመድ ጌርካ ተሕፅራ። ስለዚ ከም ድላዩ ክኸይድ ኣይክእልን እዩ፣ ርሑቕ ኣይከይድን እዩ። ሰሚዕኩም ዶ ኣለኹም ዶ ምሳይ? ርእስኹም ጉትኡ ማለት ሲ ቀይዲ ግበሩሉ ንነብስኹም። ብዙሕ ትበልዑ ነይርኩም፣ ቀይዲ ግበሩሉ። ብዙሕ ትድቅሱ ነይርኩም፣ ቀይዲ ግበሩሉ። ብዙሕ ሸለልትነት ነይርኩም፣ ቀይዲ ግበሩሉ ማለት እዩ። ኣብ ኤርምያስ እንታይ ኢልዎም? እግሮም ኣይገትኡን እዮም፣ ክዛውኑ ይፈትዉ ዝብል ጥቕሲ ኣሎ። እግሮም ኣይገትኡን እዮም። ሕጂ ብኩሉ ምጻም ማለት እዩ። ጾምሲ ብኩሉ ምጻም እስከ በሉ። ንዒንቲ ኸነጹመን ካብ ዘየድሊ ቴሌቪዥን ስእልካ ተሰኽቲትካ ምውዓል ኩሉ ኣይትረፈኒ። ጦቶ ጦቶ ብሎ ፊኒሽ። እዚኣ ግን ክትገብርዋ ዘለኩም ንስኹም ኢኹም እምበር እዝንኹም ደኣ ሰማዕ ኣሎ። ይትረፈኒ ትብል ትገትእ። ቴሌቪዥን ጠጠው ተብሎ። እሞ ወልፊ እንዲ ጸኒሕኒ ይጽናሕ ጠጠው ተብል እዮም። ኒውስ ርኢ ኣቢልካ ሻት ዶኩሜንት ክርኢ ገለ ክገብር ገለ ኖ ታይም። You stop it። ርዳእኩም ዘሎ ጠጠው ተብሎ። ሓደ ናይ ኣምላኽ ሰብ ወንጌላዊ እዩ። 2 ሰዓትን 40 ደቂቕን ኣብ ቴሌቪዥን ይስኽተት ነይሩ። እዚ ምስ ተረድኦ እንታይ ገይሩ መሲልኩም? ጎይታ፣ እዘን 2 ሰዓትን 40 ደቂቕን ንዓኻ ህበካ ኣለኹ ኢሉ። 2 ሰዓትን 40 ደቂቕን ድማ ናይ 24 ሰዓታት ዕሽር እየን። ብዕሽር እንተ ደኣ ጸብጺብና። ሓቀይ ዶ? 2 and 40። ትፈልጡ ዲኹም? እቲ ጸሓፋይ እንታይ ኢሉ ብዛዕባኡ? ብሉጽ ወንጌላዊ ኮይኑ ኢሉ። እዚ ኣብ ጢሞቴዎስ፣ ቀዳማይ ጢሞቴዎስ 4ይ ምዕራፍ ተጻሒፉ ኣሎ። ብምሉእ ነዚ ነገር እዚ ርእስኻ ወፊ። ኣጸቢቕካ ሕሰብ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ። ሽዑ ንርእስኻን ነቶም ዝሰምዑኻን እንታይ ክትገብር ኢኻ? ክተድሕን ኢኻ። ለውጢ ትደልዩ፣ ሓይልኩም ንዝደኸሙ ክትምንዝዑ። ሰሚዕኩም ዶ? ንርእስኹም በርቲዕኩም ከተበርትዑ እንድሕር ኮይንኩም፣ ቅድም ብግልኻ ኢኻ ትጅምር። እዚኣ ኣነ ድየ ክገብረልኩም ሕጂ? ኣነ ድየ ክገብረልኪ? ወይስ ተሰማሚዕኪ ዲኺ ክትገብርዮ? ባዕልኻ ኢኻ ትገብሮ። ዋላ ሰብኣይን ሰበይትንሲ፣ እቲ ሓደ ዝወሰነ፣ እቲ ሓደ ዘይወሰነ እንተኾይኑ፣ ብዘየገድስ። ምኽንያቱ፣ ሰብኣይን ሰበይትን ይራኸቡ፣ ሰብኣይ ኣብ ሰበይቲ ኣይመልኽን እዩ፣ ሰበይቲ ኸኣ ኣብ ሰብኣይ ኣይትመልኽን እያ ኢሉ። ምእንቲ ጸሎት ክጥዕመኩም ግና ኢሉ። ሓቀይ ዶ? ነገር ግን ሰይጣን ከይፍትነኩም ከም ብሓድሽ ተራኸቡ ትብል ኣላ። ስለዚ ሓደ ወሲኑ ክህሉ ኣለዎ ማለት እዩ። ኣብቲ ናይ ኪንግ ጄምስ ቨርሽን ብፍላይ ንጾምን ንጸሎትን ትብል ጥቕሲ ኣላታ። ስለዚ እቲ ሰብኣይ ክጾም ይደሊ ኸውን። እታ ሰበይቲ ኣብ ውሳኔ ኣይኣተወትን ትኸውን። ተሰማሚዖም ሽዑ ኣነ ኣብ ልበይ እዚ ጾር ኣለኒ። ክጽሊ ደልየ ኣለኹ። በዚኣ ከተፍቅደለይ። ግን ሰይጣን ከይፍትነኩም ኢሉ ሽዑ ከም ብሓድሽ ተራኸቡ ኢሉ። You can decide. You can decide. ግን ብምርድዳእ። እዚ ርእስኻ ምግታእ እዩ እስከ በሉ። Sex wise, food wise, television wise, ዕላል wise, ቴሌፎን wise፣ ብምሉኡ። ቴሌፎን 10 ግዜ ጭጭጭ ጭጭጭ ተብዝሕ እንተ ደኣ ኾንካ፣ stop it. Stop it. ስምዑ እንዶ፣ ናይ ስልኪ ምልዓል ግዴታ ኣለና ድዩ ንሕና? ኣለና ድዩ ንሕና? ዘመን ኣምጽኦ እኳ እዩ ሰብ። ዘመን ኣምጽኦ ሰብ ስቕ ኢሉ ኣብ ዝኾነ እዋን ዝክር ተልካያ ጭጭጭ። ዋ፣ ግዱድ ኣይኮንኩን ኣነ ኣብ ሓሳባትካ ዘዝመጻኻ ከስተናግድ። ሲሪየስ ጉዳይ እንተኾይኑ ኦኬ። ሎሚ ግን ስክፍታ ሕዘካ፣ ገለ ሕዘካ፣ ናይ እንዳመን ስክፍታ? ስምዑ እንዶ፣ ስልኪ ኣብ ዘይነበረሉ ግዜ፣ ኣብ ገገዛ ኣብ ዝነበረሉ እዋን፣ ሰብሲ ናይ ግድነት እዩ ክደዋወል ሽዑ፣ ኣበይ ክረኽቦ እሞ? ገዛ ምስ ኣተወ ይድውለልካ ነይሩ ቀደም፣ ሓቀይ ዶ? እሱ ኸማን ስልኪ እንተልይዎ፣ ካብኡ ተረፈ ብእግሪ መጺኡ ዝረኽበካ። ይኸይድ። ጉዳይ ኣለካ፣ ምጻእ፣ ፊኒሽ፣ ተወዲኡ። ትመጺእ፣ ወይ ከ ተወዲኡ። ካብኡ ተረፈ እዚ ታኒካ ወዲ ታኒካ ገጌርኩም ቴክኖሎጂ ኣነ ኣብኡ ክኣቱሲ ከተገድደኒ ይትኽእልን ኢኻ። ከተገድድኒ ይትኽእልን ኢኻ። ቴክኖሎጂ ንዓለም እንተደልዩ ይጥቀማ። I'm not serious። ኣብ ዝኾነ ስልኪ። ስለዚ ዝኾነ ስልኪ ሲ ኢምፖርታንት ክኸውን ከሎ ጥራይ። ሰሚዕኩም ዶ? ኣገዳሲ። ካብኡ ተረፈ ሓሳብ መመጺኡካ ገለ መለ ፊን ምስ በለካ፣ ስምዑ። ይጽሊ ኣሎ ዝብል የለ ሎሚ። የንብብ ይህሉ ይኸውን ዝብል የለ። ከይርብሾ ዝብል የለ። ምኽንያቱ የለን፣ ኣብ ጸሎት የለን እቲ ሰብ። ኣብ ጸሎት የለ፣ ኣብ ምንባብ የለ፣ ገለ መለ። ኤቭሪ ታይም እቲ ግዜ ሲ ናቱ እዩ። ናይ ሎሚ ሰብ ክነግረኩም ኣነ እቲ ግዜ ናቱ እዩ። ድላይ ዝገብሮ። ድላይ ስለ ዝኾነ፣ ስምዑኒ። ድላይ ስለ ዝኾነ፣ ኣብ ድላይ ሰዓት ይድውል፣ ኣብ ድላይ ሰዓት ድላይ ይገብር ገለ መለ። ኖ። ይጽሊ፣ የንብብ፣ ይጸውም፣ ይህሉ ኸውን። መንፈሳዊ ሰብ መንፈሳውነት ይርድኦ። ስጋዊ ሰብ ግን መንፈሳውነት ኣይርድኦን። ስለዚ ሰሚዕኩም ዶ? ዋላ ናይ ስልኪ ምቁጣብ ይሃልኹም። Are you listening? ደድሕሪ ቴክኖሎጂ ክትከዱ ትንፋስኩም ኣይትምጠቑ። ኣብ ፌስቡክ ሙሉእ መዓልቲ ተሰኽቲትኩም ትውዕሉ። My goodness። ኣታ ነግረካ ኣለኹ። ኣነሲ ይሰብኽ ኣይኮንኩን ዘለኹ፣ ኣላርም እየ ዝገብር ዘለኹ። ኣላርም ትፈልጥዎ ዲኹም? ኣላርም እየ ዝገብር ዘለኹ። Time is over። ኣብ ማቴዎስ 24 ሲ ፖለቲካ ብዝምልከት ተዛሪቡ ጎይታ። ሓቀይ ዶ? ህዝቢ ናብ ህዝቢ እስከ በሉ፣ መንግስቲ ናብ መንግስቲ። እቲ ህዝቢ ናብ ህዝቢ ዝብል ሲ ኤትኒክ ምስ ኤትኒክ እዩ ዝብል። ኦሮሞ ምስ ኣምሓራ፣ ኣምሓራ ምስ ትግራይ ማለት እዩ ትርጉሙ ብሓፂሩ። ስለምንታይ መሲልኩም? ኣብቲ ቀደም ምግባት እዩ ነይሩ። በዓል ናፖልዮን ይትስኡ፣ በዓል ገለ ይትስኡ እሞ ገብት ሃፀይ ምግባር፣ ሃፀያዊ፣ ናይ ሃፀያዊ ዘመን ነይሩ። መንግስትኻ ከመይ ጌርካ ከም ተስፍሕ፣ ከም ትቋፃፀር። ሕጂ ኸ መሰል ዝበሃል ናብ ሰብ እናመፀ ስለ ዝኾነ ዋላ እቲ ሓደ ግለሰብ ሲ ክሳዕ ኣይተቕረበኒ እዩ ዝብለካ ኣሎ። እንኳይ ዶ ዓልየት ሲ ግደፎ። ሕጂ ዓልየት ናብ ዓልየት ዝበሎ ሲ ብኡ ምኽንያት እዩ። ዓልየት ናብ ዓልየት ዝበኣሰሉ ዘመን እዩ። ናብ ክርስትያን ከዓ ንምፃእ። ዓመፃ ስለ ዝበዝሐ ኢሉ ፍቕሪ ናይ ብዙሓት ድማ ክዝሕል እዩ ኢሉ። ሰይ ስፒሪቹዋል። ስለ ስመይ ድማ ኣብ ኩሉ ፅሉኣት ክትኮኑ ኢኹም ኢሉ። ፅሉኣት ከዓ ሕጂ እስራኤልን ክርስትያንን እቶም ምስ ኣምላኽ ተስፋ ዘለዎም ብዙሕ ፅሉኣት እናኾኑ ይኸዱ ኣለዉ። ዘይኮነ እዩ ድይኮነ? እስራኤል ሲ በይና ትተርፈሉ ሰዓታት እዩ ሕጂ። ኩሉ እንጻራ እናተሰለፈ እሞ እቲ ናብ ምድሮም ክምለሱ ዝገበረ እግዚኣብሔር ሓላዊኦም ኮይኑ ኸኣ ኣሎ ስጋ ሕጂ። ብዙሕ ግዜ እስራኤል ንዓለምን ንቤተ ክርስቲያንን መልእኽቲ እያ። ምውዳቖም ንዓና ምድሓን ኮይኑልና፣ ሓቀይ ዶ? ምትንሳኦም ደኣ ክንደይ ብሉጽ ክኸውን እዩ። ድኽነቶም ንዓና ሃብቲ ኮይኑልና፣ ሓቀይ ዶ? ሃብቶም ደኣ ከመይ ኣዝዩ ብሉጽ ዘይከውን? ስለዚ ምስ ቤተ ክርስቲያን ርክብ ኣለዋ። ገሊኦም ናይ ኣምላኽ ሰባት እንታይ ኢሎም? ካብ 1948 ሲ ንኔው ሲ ኣብ ቤተ ክርስቲያን ሲ ፍሉይ ዝኾነ ጸጋ ፈሲሱ እዮም ዝብሉ እቶም መጽናዕቲ ዘጽንዑ። እስራኤል መንግስቲ ምስ ኮነ ሲ ብፍላይ ኣብ በዓል ኣሜሪካ 1960s 1970s ዝነበረ ሪቫይቫል ዘገርም ጸጋ ፈሲሱ። ምትሓሓዝ ኣለዎ። ምሳይ ኣለኹም? ኣለኹም ዶ ምሳይ? ምትሓሓዝ ኣለዎ። ስለዚ እዚ ምንቕናቕ ሕጂ መጺኡ ዘሎ ሲ ናይ መወዳእታ ምንቕናቕ እዩ። እዚ ኣብ ሶርያ ገጢሙ ዘሎ ምዕናው ኣለኹም ዶ ምሳይ? ካብ እግዚኣብሔር እዩ። ኣብ ሕዝቅኤል 34 ጀሚርና ክሳዕ 39 ድሕሪ ኣንቢብናዮ፣ ወይት እየ ዝህቦ ዘለኹ ነቲ መልእኽተይ ክጽሊ ምእንቲ ብስብከት ዝደንዘዘ ኣእዛን ከይህልወካ ከይህልወኪ ይሰብኽ ኣይኮንኩን ዘለኹ፣ ኣላርም እየ ዝገብር ዘለኹ። ወሸለ እግዚኣብሔር ሲ ኣእጋርናን ኣእዳውናን ዝሕዘሉ ግዜ ተዝመጽእ። ምኽንያቱ እግሪ ከመይ ገይሩ እዩ ዝተሓዝ መሲልኩም? እቲ ህዝቅኤል 47 ዘሎ ሲ መጀመርያ እቲ ማይ እግሩ እዩ ሒዝዎ። ክሳዕ ኣካሪቱ በጽሐ እስከ በሉ። ክትሓዝ ጀሚሩ እቲ ክርስትያን ማለት እዩ ትርጉሙ። ብሓጺራ ትርጉም ክነግረኩም። ደሓር ግን ኣብ ብርኩ እዩ በጺሑ። እንታይ ማለት እዩ? ጸላያይ ክኸውን ጀሚሩ። እግርኻ ምስ ተታሕዘ እዩ ጸላያይ ትኸውን። ኣታ ትሰምዕ ዘለኻ? ምስ ተቐየደ እግርኻ እዩ። ክትዛወን ውዒልካ ሎሚ ምሳኻ ክውዕል እየ፣ በሊዕና ክንውዕል ኢና፣ ጽባሕ ከኣ ገዛኹም እናበልካ ኣይኮነን። ኣይትምጻኒ ከማን ክትብሎ ኣለካ ሰብ። ሳዕ ክንድዚ። I don't have time። ከምኡ ክትብሉ ከለኹም ጽልኣት፣ ኩራ ክፍጠር ይኽእል ዶ ይክእል? ይፍጠር። ኣነ ንሓንቲ ኣልማዝ ትበሃል ብጨይታ ንዛይድ ካብ ቲራቮሎ መጽያ። ኣነ ወሲነ ኣብቲ ሙሉ ወንጌል ድሕሪ ሕጂ ሰብ ግዜ ምሳይ ቆጸራ ከይገበረ ሰዓት መኣስ ከም ዝመጽእ ከየፍለጠኒ ገዛይ ከይመጽእ ኢለ ነጊረ። ከመይ ኢለ ለውጢ ከም ዝረኸብኩ ክነግረኩም። ደሓር ኣይነበረትን ድያ ኣይሰምዐትን ድያ ወይ ሓበሻ ኸዓ ዘረባ ወላ ሓንቲ ኣይኮነን መፅያ። ዛይ ትሓፅብ ነይራ። ኣነ ኸዓ ካልኣይቲ ገዛ ነይራሃና ኣብኡ ፅሕፍ ነይረ። ፅሑፋት ገለ የዳሉ ነይረ። ድሓር ምስ መፀታ ኳሕኳሕ ኣቢላትኒ ዛይድ። ኣልማዝ መፅያ ኢላትኒ። ትምፃእ ገዛ ተመለሲ በልየ። ድሓር ነጊራታ። ድሓር ባዕላ መፅያ። ተመለሲ ገዛ። ዋይ ሎምስ ከዓ ገለ መለ ምሽ ሓበሻ ኣለኩም እንዲ። ድሓር ከፊተያ እንታይ ደኣ እሞ ከይትኹሪ። ንሰበይተይ ካብ ሕፅቦ ኪራስ ንዓይ ካብ ኣገልግሎት ኣብ ኪራስ ቡን ክንሰትስ እንታይ ይበሃል እዚ? ይኾሪ ይብለካ ኣለኹ። ትኾሪ ይብለካ ኣለኹ። ኣለኹም ዶ ምሳይ? ኮሪ። ይኾሪ ይብለካ ኣለኹ። ይኾሪ። ስቕ ኢልኩም ንሰብ ኣይትንበሩ። ገጽ ሰብ ከይተጸውጉ ክትብሉ ሲ ፍሽኽሽኽ። እንታይ የድሊ እዚ? ባዕልኹም ዘጥረኹሞ ባህሪ እዩ። ማይ ጉድነስ። ስምዑ፣ ሲሪየስ ኩኑ። ገጽኩም ሲ ዕቱብ ይኹን። ስቕ ኢልካ ኣለዋ፣ እዚ ዘጥረኹሞ ካራክተር እዩ፣ ባህሊ እዩ፣ ባህሊ። ክትገንሑ እኳ ዘይትኽእሉ፣ ከይኩርየኩም ስለ ትፈርሁ። ሓበሻ ትበሃሉ ህዝቢ ሲ መግናሕቲ ዘይትፈትዉ ህዝቢ ኢኹም። ሲሪየስ ክትኮኑ ትኽእሉን ኢኹም። እንድሕሪ ሲሪየስ ኮንካሉ ይኹሪ፣ ስጉደም፣ ኪድ ተሰጉደም፣ ኪድ ተሰጉደም። እንታይ ንግዚ እንዳኣልክ ትኹሪ? ኣይዶ ክትኮኑ ኢኺ? ተተነፋሕካ ከዓ ትትኮሲ ወይ ትትኮስ፣ ንዓኻ እዩ ዝገደካ። ስምዑ ነግረኩም ኣለኹ። መንፈሳዊ ስርሒት ከመይ ኢልካ መንፈሳዊ ከም ዝኽወን። ቢ ሲሪየስ። ቢ ሲሪየስ። ኣሜን ዶ? ስለምንታይ ኢየሱስ ክርስቶስ ዳርባ እምኒ ርሒቑ ጸልዩ እስከ ንገሩኒ። መንፈሳውያን ዘይኮኑን በዓል ጴጥሮስ። መን ኣሎ ዝነግረኒ? ጴጥሮስ መንፈሳዊ ድዩ? መንፈሳዊ ድዩ? ዮሃንስ ከ? ኣንታ ዮሃንስ ከ? ያዕቆብ ከ? እሞ እንታይ ደኣ ምስኦም ዘይጽሊ፣ ዳርባ እምኒ ከይዱ ዝጽሊ? They were not serious. የለውን ኣብቲ ጉዳይ። ንሱ ነፍሱ ትጭነቕ፣ ንኹሉ ይሪኦ ኣሎ። ንሳቶም ግን የለውን ኣብቲ ጉዳይ። ካርናል ክርስቲያንስ። ስለዚ ርሓቕ ካብቲ ስጋዊ ክርስትያን፣ ርሓቕ እዩ፣ ብዘይገድስ መን ምዃኑ። እዚ ኢልካ ሕውነት ፍቕሪ ጥራይ እናበልኩም ሲ ትኸድዎ ጌጋ እዩ። መንፈሳዊ ክትከውን እንተ ደኣ ደሊኻ ካብ ብዙሕ ኢኻ ትፍለ። ካብ ብዙሕ ትፍለ እስከ በሉ። ካብ ዓለም በሉ። በቲ ቅዱስ ማዕጾ ዝኣትዉ ናብ ቤት መቕደስ በቲ ገፊሕ ዝኣትዉ ብዙሓት እዮም በሉ። ናብ ቅዱስ ቅዱሳን ዝኣትዉ መሊሹ እናጸበበ ኸይድ በሉ። ናብ ቅዱስ ቦታ፣ ናብ ቅዱስ ቦታ ዝኣትዉ እናጸበበ ኸይድ በሉ። ናብ ቅዱስ ቅዱሳን ዝኣትዉ ኸዓ መሊሾም ዝውሕዱ እዮም። ስቕ ኢልካ ኣልገፊፍ ኣይኮንካን ትኣቱ። ዝኾነ ይኣቱን እዩ። ገፊሕ ካንሸሎ ኣሎ ክትኣቱ ከለኻ። መጀመርያ 10፣ 20 ድዩ? 20 ከባቢ እቲ ስፍሓቱ። ድሓር 10፣ ድሓር 5። ስለምንታይ ከምኡ ገይርዎ መሲልኩም? እግዚኣብሔር ቅዱስ እዩ። በቶም ዝቐርቡኒ ክቕደስ እየ ኢሉ እግዚኣብሔር። በቶም ዝቐርቡኒ፣ በቶም ዝቐርቡኒ፣ ብክርስትያናት ክቕደስ እየ ኢሉ፣ በቶም ዝቐርቡኒ። ዘ ሞር እናቐረብካ ክትከይድ ከለኻ፣ ንሱ ብርሃን እዩ፣ ጸልማትካ ኸዓ ጎሊሑ እናተራእየ፣ እታ ደቃቕ ከይተረፈት ብልጭልጭ ትብል። ዋይ፣ እዚኣ ደኣ ትፈልጡ ዲኹም? ዘ ሞር እናቐረብካ ክትከይድ ከለኻ፣ ከርእየካ እዩ ዝውዕል። ንስኻ ደሓን ዝበልካዮ፣ እዚኣ ኸኣ ኣላትካ፣ እዚኣ ኸኣ ኣላትካ። ዋ፣ እንታይ ደኣ ተሪፍኒ ጎይታ ክትብል ኢኻ ሽዑ። እቲ ዝሓሽካ ክርስትያን ዝመስለካ ዝነበረ፣ the more you come to God፣ ዘይረኣኻዮ ከርእየካ እዩ ዝውዕል። እዚኣ ኣላትኪ፣ እዚኣ ኸኣ ኣላትካ፣ እዚኣ ኸኣ ኣላትካ፣ እዚኣ ኸኣ ኣላትካ ክብለካ እዩ ዝውዕል። ብርሃን እዩ ንሱ። በቶም ዝቐርቡኒ ክቕደስ እዩ። ስለምንታይ እዮም፣ ቅዱስ ቅዱስ እኮ ንዓና ዝተገበአ መዝሙር ኣይኮነን ይብሉ ናይ ኣምላኽ ሰባት። ቅዱስ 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 ንዓና ኣይኮነን፣ ናይቶም ዝቐርብዎ እዩ። እቶም ኪሩቤል፣ እቶም ኣብ ጥቕኡ ዘለዉ፣ እቶም መንበሩ ዝጾሩ ጥራይ እዮም ዝብልዎ። ዋላ እቶም 24 እኳ ዘይብልዎ፣ እቶም ቀረባ ዘለዉ ንሶም እዮም ቅዱስ ዝብሉ። ቅዱስ፣ ቅዱስ፣ ቅዱስ እዩ እግዚኣብሔር። እቶም ዝቐርቡኒ ክቕደስ እየ ማለት እሱ እዩ። He is holy። 24 ከማንሲ ቅዱስ ቅዱስ ኣይኮኑን ዝብሉ። The more you are nearer to God, the more he is holy. The more he is a consuming fire. ዝባላዕ ሓዊ እግዚኣብሔር። እሞ እቲ ሓዊ እንታይ ክገድፈለይ ድዩ? ድሕሪ ርስሓት ገለ መለ ሓሰር መሰር ጸኒሕኒ ክለቕምጸኒ እዩ እምበር ታዲያ። እቲ ሓዊ እኮ የጽርን የጥፍእን እኳ እዩ። Fire either purifies or destroys። የጽርየካ፣ ሓሰር መሰርካ ከዓ ኣልየልካ። ሓቂ ድዩ? Fire either purifies or destroys። እግዚኣብሔር ናብ ዝባላዕ ሓዊ ክንቀርብ ኣምላኽ ይደግፈና። እዚ ፍቕሪ ፍቕሪ ትብልዎ ፍቕሪ ናብ ቅድስና እንተዘይተሳጊሩ እቲ ፍቕሪ ፍቕሪ ኣይኮነ። ብቅድስና ንኣምላኽ ክትፈልጦሲ ንሱ እዩ ናይ መጨረሻ መለክዒ። ዕብራውያንሲ ኣብ 12 መወዳእታ እዩ ዝውድእ። ዕብራውያን ዝኹሉ ጽሒፉሲ ኣብ 12 እንታይ ኢሉ? እቶም ካብ ምድሪ ተዛሪብዎም ካብ ዘየምለጡ ካብቲ ሰማያዊ ዝኾነ ተዛሪቡና ከመይ ጌርና ዝባንና እምበኣር ኣምላኽና ዝባላዕ ሓዊ ኢሉ። ብቅዱስ ፍርሃት ንኣምላኽ እናኣመስገና ነገልግል ኢሉ። He is holy። ድሓር ናብ 13 ጀነራል ዝኾነ ምኽሪ እዩ ዝህብ። ዕብራውያንሲ ኣብ 12:29 እዩ ዝውዳእ። ናይ ዕብራውያን መልእኽቲ ዕላማሲ ሰሚዕኩም ዶ? ኣበይ ዝውዳእ? ዕብራውያን 12:29 እዩ ዝውዳእ። 13 ሲ ሓባራዊ ምኽርታት እዩ። ክብሪ ንስሙ ይኹን። God is holy። Our last destination ሲ ናብቲ holy እግዚኣብሔር ምብጻሕ እዩ፣ ናብቲ ሓዊ። ሽዑ ኣገልግሎትና ከይተረፈ ክባራዕ እዩ። ሓሰር መሰርና ክባራዕ እዩ፣ ክነድድ እዩ። God is holy። God is holy። እቶም ዝቐርቡ ንኽቕደስ እየ። መን ኣሎ ዝቐርበሎም ንኣምላኽ? እናተቐደስካ ክትከይድ ንቕረቦ። ዝቐርበና ኸ እዩ። ሎሚ ቤተ ክርስቲያን ሓጢኣት እናገበረት ሸለል እያ ትብል ዘላ። ሎሚ ዝኾነ እልፊ ሓጢኣት ሳግላ ብላዓይ ተቕላዕ እምበር ኢንተርቪው ተንገብር ኣብዚ ሕጂ ንነብሮ ናብራ እዝግዮ መሓረና ክርስቶስ። እልፊ ዛንጡ መዓንጡ ዝመልአ ነገራት እዩ ዘሎ። ሕውስዋስ። The church is in a great deception። ኣብ ከቢድ ስሕተት እያ ዘላ። ረ ጽልኢ እናጸላእና፣ ሓጢኣት እናገበርና ሸለል ኢልና ንኸይድ። ሒኒን እናበልና። ኖ፣ እግዚኣብሔር ብርቱዕ እዩ። ኣሜን። ክብሪ ንስሙ ይኹን። ስለዚ ኣበየናይ ሰዓት ኣለና? መጨረሻ ሰዓት ኣለና። ናይ ሶርያ ምሕማስሲ ድሮ ተነበዮ እግዚኣብሔር እሞ ይፍጸም ኣሎ። ሶርያ ሰዒር እዩ፣ ሰዒር ድማ ኤሳው እዩ፣ ኤሳው ድማ ጸላእ እስራኤል እዩ ንዘመናት ሙሉእ። ድሕሪ ሶርያ እንታይ እዩ ዝመጽእ? ምድምሳስ ደማስቆ እዩ ዝመጽእ። ኢሳያስ 17 ደማስቆ ድማ ከተማ ድሕሪ ሕጂ ኣይክትከውንን እያ እዩ ዝብል። እቲ ናይ ጽልኢ ዋና ኣርእስቲ ዝኸውን ድሕሪ ሕጂ፣ ብናይ ደማስቆ ምድምሳስ ዝመጽእ ሳዕቤናት ክኸውን። ሕጂ ድማ ኣብ መንጎ ሩስያን እባ ኣብ መንጎ ሶርያን ኣብ መንጎ እስራኤልን ብምኽንያት ሩስያ ዓቢ ምፍጣጥ ኣሎ። ስለዚ ኣብ 36 ናብ ሃገሮም ክመልሶም እየ፣ ህዝቢ ከዓ ክገብሮም እየ። ትፈልጡ ዲኹም ኣብቲ፣ ቅድሚ ሕጂ እውን ምሂረ ኣለኹ። ኣብ ኦፕሳላ ሓደ ናይ ኣምላኽ ሰብ ክምህር ከሎ ዝሰማዕክዎ፣ ኣብ ቃል ኣምላኽ ከዓ ዝረኸብክዎ፣ ሕዝቅኤል 36 እንታይ ኢልዎም? እግዚኣብሔር ኣብኡ፣ ኣቱም ህዝቢ፣ ኣቱም ኣኽራናት ኢልዎም፣ እቶም ህዝቢ ናባኹም ክመፁ ይዳለዉ ኣለዉ እሞ፣ ይመፁኹም ከም ዘለዉ ፈሊጥኩምሲ፣ እቲ ኩሉ ሃብትኹም፣ እቲ ኩሉ ጣዕምኹም፣ እቲ ኩሉ ጽቡቕኩም፣ ክትቅርቡሎምሲ ተዳለዉ እዩ ዝብሎም ኣብቲ ትንቢት። ትፈልጡ ዲኹም? እስራኤል ገጾም ናብታ ሃገር ክምልሱን እታ መሬት ክትልምዕን ሓደ ከም ዝኾነ። እቲ ዝገርመካ ምስጢር ድማ እንታይ እዩ? እቲ ህዝብን እታ መሬትንሲ ርክብ ኣለዎ። ዝገርመኩም ከዓ እቲ ምስጢርሲ እንታይ እዩ? እታ መሬት ክሓድግዋ ከለዉ ምድረ በዳ ትኸውን። እቶም ህዝባ እንተመጺኦማ ከዓ ትለምዕ። ዓረባዊ እንተረጊጽዋ ኸ ትሓርር። ኣይገርመኩምን እዚ? ሰብ እኮ ንኣዳም ገረሞ እኳ እዩ እዚ። ዓረባዊ እንተመጺዋ፣ ዘይወዲ ዓዳ እንተመጺዋ ሲ ዘይትገብረሉ። እኳ ደኣ ብ1917 ጀሚሮም እንድዮም ክቀላቐሉ ጀሚሮም። ደሓር ክመጹ ምስ ጀመሩ ስዋምፕስ እዩ ነይሩ፣ ጣንጡታት ዘለዎ ገለመለ ዘይጽቡቕ ቦታታት እዩ ነይሩ። When they came, everything changed. ሓደ ሰባኻይ እንታይ ክሰብኽ ሰሚዐዮ ሲ፣ ረኣዮ ኢሉ፣ ከዛውረካ እንተዝኸይድ ኢሉ፣ እስራኤል ዘለዎ ቦታን ካልኦት ህዝቢ ዘለዎም ቦታን ሲ በቲ ዶ በቲ እቲ ቀጠልያ እቲ ኸዓ ምድረ በዳ ብምዃኑ ባዕልኻስ ክትፈልዮ ትኽእል ኢኻ ኢሉ። ኣይገርምን እዚ? ሓደ እንታይ ኢልዎ ሽዑ፣ ከመይ ደኣ እሞ ጆርዳን ደኣ እሞ እቲ መሬቶም ለሚዑ ምስ እስራኤል ስምምዕ ምስ ገበሩ እምበር ቅድሚኡ ንቑጽ እዩ ነይሩ ኢልዎ። ንዝባርኹኻ፣ ንዝረግሙኻ። ስምዑ፣ ፍልስጤማውያን ዝተረግሙ ህዝቢ እዮም። ዝጠፍኡ ህዝቢ እዮም። ክረግሙ እዮም ዝውዕሉ። ደቆም መርገም እዮም ዝምህሩ። ክሰልጦም ከዓ ዘይትርኢ። ኣይሰልጦምን እዩ። ምኽንያቱ እቲ ጽሑፍሲ ናበይ እሞ ክኸይድ? እስከ በሉ። ንዝረግሙኻ፣ ንዝረግሙኻ፣ ንዝባርኹኻ ኸ? ፊኒሽ። ንዓና ግን መርቑ እምበር ኣይትርገሙ ኢሉና፣ ሓቀይ ዶ? ንዓና እንታይ ኢሉና ጎይታ? መርቑ እምበር ኣይትርገሙ። እንተረጊምና በጽሕ ስለ ዝኾነ። ንሕና ሓደ መዓልቲ ዕገርጊሮምና ኣብቲ እንዳ ሓዝሓዝ ሰጉና እምኒ ድርብዩልና ገለመለ። ሕጂ እቲ ጥቕስታት ኣብ 80ን ገለን መዝሙረ ዳዊት ረኺብናዮ። 83። ህቦብላ ጌርካ ሸብሮም ገለመለ ዝብል ጥቕሲ ጸሊናሲ፣ ህቦብላ መጺኡ ገዝኦም ኣትዩ ኣርማዲኦም ዘሎ ገለመለ። ስምዑ፣ መርገም ይሰርሕ እዩ። That's why ከይትረግም ክትጥንቀቕ ዘለካ። መጺኤ ኣነ ጨኪነ ከየበርትዓልኩም ኢሉ። እቲ ንምህናጽ እምበር ንምፍራስኩም ዘይሃበና ስልጣን ኢሉ ጳውሎስ። ኣቐዲመ ደብዳቤ ገይረ ጽሕፈልኩም ዘለኹ ሲ፣ እንተ ደኣ ሓንሳእ መርገም ካባይ ወፂኡስ is a problem። እንተ ደኣ ዒሕ እንተ ደኣ ኢለ፣ is a problem። ስለዚ ትጥንቀቕ፣ ኣፍካ ትሕሉ። ኣብ ነብስኻ ትራገም፣ ሕማቕ እዩ መርገም። ኣብ ካልኦት ትራገም፣ ሕማቕ እዩ መርገም። ምስ ሓረቕና ንራገም፣ ዘይኮነን? ገለ ምስ ገበርና ንራገም፣ ንነስሓሉ። ዝኾነ ቃል ዋጋ ኣለዎ። ተነስሕሉ። ኣሜን ዶ? ዋላ ምስ መረረኪ፣ ዋላ ምስ መረረካ፣ ተውፅኦ ዘበለ ሽግር ኣለዎ። Are you with me? ኣብ 36 ከምኡ ምስ በለ፣ እስራኤል፣ ህዝብኻ ኣቱም ኣኽራናት እስራኤል፣ ቦታታት ክስርሑ፣ ከተማታት ክዕረ እሞ ተዳለዉ ምስ በሎም፣ ኣብ 37 ግን ተስፋኦም ከም ተቐብጸ፣ ሂትለር ከም ዘጥፍኦም፣ ዓጻጽምትና ተቐብጸ፣ ተስፋና ኸኣ ተቐብጸ፣ ዓጻጽምትና ነቐጸ ዝበልዎ፣ እግዚኣብሔር ኣነ ምዃነይ መታን ክትፈልጡ ግን ክገብሮ ኢሉ። ከም ኣብ 1939 ክሳዕ 47፣ 45 ብፍላይ ካልኣይ ውግእ ዓለም ኣብ ዝነበረሉ እዋን ከምኡ ተጨኒቖም ኣይፈልጡን እዮም ኣይሁድ። ኣብ ዝኾነ ከተማታት ዋላ ንዓዶም ክኣትዉ እንተደልዮም እንግሊዝ ይሰጎም። ዋላ መርከብ ተለቂሖም ዋላ ተኻርዮም እንተመፁ turn around ይብሎም። ክንደይ ጠፊኦም፣ ክንደይ ኤሮጳ ሃገራት ገለ መለ ክንደይ ኣጨኒቖሞም። ተስፍኦም ተቐብጸሉ ሰዓት ግን ወጊሑ ትንቢት ክፍጸም። ሰሚዕኩም ዶ? ኣብ 38 ሽዑ ነታ ብዘይ ቀጽሪ ዘላ ከተማ ክወራ ኢልካ ተበጊስካ ኢኻ። ኣነ እውን ጎቲተ ከምጽኣካ ኢልዎ ንሩስያ። ምስ ኢራን ኮንካ እትገብሮ ዘለኻ፣ ምስ ቱርኪ ጎመር ንጀርመን እውን ይውክል እዩ። ቶጎርማ ንቱርኪ እውን ይውክል እዩ። ምስ ካልኦት ብዙሕ ህዝብታት ዝብሎ ድማ ሒዝዎም ዝመጽእ ምስኡ፣ ንዕኡ ዝድግፍዎ ኣብቲ ከባቢኡ ዘለዉ ሩስያ ሒዙ ክመጽእ እዩ ማለት እዩ። በዓል ሳባን ዴዳን፣ በዓል ነጋዶ ተርሽሽን ዝብል ኣሎ ብ 38። ኮራኹር ተርሽሽን ዝብል ኣሎ ብኡ። ሕጂ ኣብዚ ሓድሽ ትርጉም ክሪኦ ከለኹ ሲ ስፔን ኢልዎ። እቲ ተርሽሽ እንታይ ኢልዎ? ተርሲስ፣ ስፔን፣ በዓል ስፔን። ስፔን ንመን ትውክል መሲልኩም? ኣብቲ ግዜ በዓል ህዝቅኤል ዝነበሩ መወዳእታ ዓለም ሲ በዓል ስፔን እዩ ነይሩ ቀደም። በዓል ጳውሎስ ሲ ርሑቕ ካልእ ሃገራት ከም ዘሎስ ኣይፈልጡን እዮም ነይሩ። ናብ እስጳኛ ከተፋንውኒ እዩ ዝብል። ሰሚዕኩም ዶ? ኢሮጳ ማለት እዩ። እቲ ኮራኹር ተርሲስ ዝብል ከዓሲ ካብ ተርሲስ ካብ ኤውሮጳ ዝኸዱ ኣናብስ ድዩ ገለ እዩ ዝብሎም። ከም በዓል ኣውስትራልያ፣ ከም በዓል ኣሜሪካ ማለት እዩ። ምኽንያቱ ካብዚኦም ከይዶም ኣሜሪካ። ሓቀይ ዶ? ንሳቶም ከዓሲ ኢሉ ናትካ ሽግር፣ እቲ ሩስያን ምስ ኢራን ኮይኑ ዝገብሮ ምስ ካልእሲ ክትወርስ ዶ መጺኻ እዮም ክብልዎ እምበር፣ ዲፕሎማቲክ ኮሬክትነስ ተዛሪቦም እዮም ሱቕ ዝብሉ እምበር ዋላ ሓንቲ ይሕግዙን እዮም። ኣሜሪካ ንእስራኤል ዘይትሕግዘሉ ግዜ ክመጽእ እዩ። It's coming። ስምዑ፣ ንእስራኤል መሬቶም፣ መዝገቦም፣ I mean፣ ሃገሮም ክወርሱ ዝገበሮም ሓደ እግዚኣብሔር ጥራይ። ካብዚ ኩሉ ውግእ ናይ 1948፣ ውግእ ናይ 1952፣ 52 ድዩ 58፣ ውግእ ናይ 1967፣ ውግእ ናይ 1973፣ ውግእ ናይ 1980፣ ውግእ ናይ 1900 እናበልካ 2006፣ ውግእ ናይ 2014፣ እዚ ኩሉ ሲ ብኩሎም ኣዕራብ ተፈቲኑ ሲ ምዃን ኣብይዎ። ብዘለዉ ኣዕራብ ተስእሉ ሩስያ ዝሓገዘሎም ሰዓት ኣሎ። ብፍላይ ኣብ 1967 ዎር ሲ እቲ ናይ ሽዱሽተ መዓልቲ ውግእ ሲ ሩስያ ነይሩ ብኡ። ኣብ ናይ 1973 ከዓ ኪዩባ ነይሩ ብኡ። ሶሻሊስት መንፈስ ሲ ጸረ ክርስቶስ እዩ። ሰሚዕኩም ዶ? እሞ ካብዚ ኩሉ ውራ ድላዮም ክንደይ ታንክታት፣ ክንደይ መሳርያታት፣ ክንደይ ገለመለ ክሳዕ ደመና ዝኸውን፣ እሞ ኸዓ ካብ 1 ሚልዮን ዘይበዝሕ ህዝቢ ኣብቲ እዋንቲ ከጥፍእ ዝመፀ መን ሓልይዎ ኢልካ ትሓስብ? መን ሓልይዎ ኢልካ ትሓስብ? ኪዳን ኣምላኽ እስከ በሉ። እሞ እስራኤላዊ ጻድቕ ስለ ዝኾነ ድዩ? ትፈልጡ ዲኹም እስራኤላዊ ኣሸጋሪ ህዝቢ ከም ዝኾነ፣ ተሪር ክሳድ ከም ዝኾነ? ዘዳግም ምዕራፍ 9፣ ብጽድቅኻ ክትኣትዋን ኢኻ፣ ግን ኣነ ምስ ኣብርሃም ብዝኣተኽዎ ኪዳንን ሕሱማት ከኣ ስለ ዝኾኑ እየ ዘእትወካ፣ እምበሺ ንስኻ ሓረመኛ ህዝቢ ኢኻ ኢሉ። እስራኤላዊ ሲ ብምንታይ እዩ እሞ ጥዑይ? ኣምላኽ ግን ኪዳን። ንስኹም ጥዑያት ስለ ዝኾንኩም ዲኹም ድሒንኩም? ገሊኹም እኳ ሕያዎት ኢኹም ነይርኩም መስለኒ። ኣነሲ ይብለካ ኣለኹ፣ ቀደም ቀደም ምስ ሻዕብያ ከይደስ ሞይተ ኣለኹ ፖለቲካ። በቲ ዝነበረኒ ናይ ፖለቲካ ገለ ጭጭጭ ከብላ እያ ዝውዕል ነይረ ነዛ ቢቢሲ። እንታይ ይገብሩ ኣለዉ ከመይ ገለ? ጎይታ ሒዝኒ እምበር ኣነ ኣብቲ ዩኒቨርሲቲ ከይተረፎ ክመሃር ከለኹ ፖለቲካ እየ ክጽሕፍ ዝውዕል። ተን ደናግል እንታይ ይብለና? መን እዩ እዚ ፖለቲካ ኣብዚ ሰሌዳ? "Don't use the blackboard for political purposes" ትብል። ኣነ ኸ ፖለቲካ ጽሕፍ ገለ። ኣነ የለኹን። ሰሚዕኪ ዶ? የለኹን። ሓንቲ ኸኣ ኣላ ጽገ ትበሃል፣ ሓይለይ ገለ መለ ምስ ረኣየቶ፣ ኣይ፣ ብፁዕ ኣምላኽ፣ ንዓኻስ ኣምላኽ ሒዙካ እምበር። ኣነ ኣራዊት ምዃነይ ጥራይ እየ ዝፈልጥ። ገሊኡ ዘይዛረበሉ ሲ፣ ቀደም ዝገብሮ ዝነበርኩ ሓጢኣት ሲ፣ ሸይጣን ድዩ ዘግብረኒ ነይሩ፣ ዋላ ኣነ እየ ክሳዕ ዝብል ይገርመኒ። ገሊኡ ቆልዓ ከለኹ ገለ መለ ሸይጣን ኮይነ ንሰብ ዝተረኣኸሉ ግዜ ኣሎ። ኣቦይ ፖሊስ ስለ ዝነበረ ኣብ ገለ ዓዲ ከይዱ፣ ኣነ ኣደይ ከዓ ናብ ገለ ድያ ከይዳ፣ ነዛ ኩላ ነብሰይ ጸሎሎ መሊአ፣ እዛ ኩላ ኣነ ሸይጣን እየ ኢለ ከፍርሆም ነቶም ገለ። ጸሎሎ እኮ እየ መሊኣ ነዛ ነብሰይ። ዝገብሮ ዝነበርኩ ኢልፊ ኮንቶመንቱ ርኹስ ነገራት ገለ መለ ክሓስቦ ከለኹ፣ ሸይጣን ድዩ ዝደፍኣኒ ነይሩ ዋላ ኣነ እየ ነይረ ይብል። ኣነ ናይ ኣራዊት ኣራዊት። ግን ኣምላኽ ፈትዩ። እንዲያውም ክርስትና ብትኽክል ዘይተረዳእኒ ሰብ እየ ስጋዕ ሕጂ። ግን ኣድሒንኒ። ፊኒሽ። ከምኡ እዩ ኸዓ ንደቂ እስራኤል ባዕሉ እዩ ሓርይዎም። ኣነ ደኣ ሓረኽዎም እምበር ንስኻትኩም ሕርየት እዩ፣ ሕርየት ጸጋ እዩ። ሕርየት ጸጋ እዩ እስከ በሉ። ሮሜ 11 ሕርየት ጸጋ እዩ። ንያዕቆብ ኣፍቀርኩ፣ ንኤሳው ጸላእኩ። እቲ ነቲ ክግዝእ ተወዲኡ ካብ ኣምላኽ ዝተበገሰ እዩ ኩሉ። ስለዚ ኣምላኽ ኪዳኑ ከም ዘይጠልም ኢኻ ትርኢ። ኣብ እስራኤል ኣይጠልምን እዩ። ኣነ ይጠልመንን እዩ። ብናይ ዘለኣለም ኪዳን፣ ኪዳን ኣለ። ትፈልጡ ዲኹም? ውረድ ደይብ እናመጻና ኪዳን እዩ ሒዙና ዘሎ። ካብ ፍቕሪ ይበሉ ኪዳን ይዓቢ። ስምዑ፣ ክትመርዐው ከለኹም ብፍቕሪ ዲኹም ተመሪዕኹም? ሓቀይ? I love you ገለ መለ ኢልካ ዶ? እዮብ ሓቀይ? ኢልካ ትኸውን ኢኻ፣ ሓቀይ? ያ፣ ይሳኮር ኢልካ ዶ? I love you ገለ፣ መቸም፣ ሓቂ ትዛረብ። ብመጠኑ ማለት እዩ። ኣነ እሞ ኸዓ ናይ ዛይት ስእሊ ይስዕሞ እየ ነይረ። ናተይ ከዓስ ሕሉፍ። ከይተመርዓኹ ከለኹ። ግን ምስ ተመርዓናሲ፣ ሰብ ሓዳር ንፍለጦ። እዋ፣ ኣታ እዚኣ እሳ ድያ እታ ዝተመርዓኽዋ ወይስ ካሊኣ? እሳ ኸ እንታይ ድያ ትብል? እሱ ድዩ? ኣይ፣ ምኽንያቱ ናይ ሰብ ባህሪ ድጉል ኣሎ፣ ዘይድጉል ኣሎ፣ ዳሕራይ ዝወፅእ ኣሎ። ሰብ ኣሸጋሪ እኳ እዩ። ዋ፣ ሰብ ኣሸጋሪ እኳ እዩ። ኣነን ዛይድን እንታይ ሒዙኩም እንተትብሉኒ፣ ኪዳን። ኪዳን፣ ኪዳን ይዓቢ። ሎሚ ኪዳን ንእሽቶ ተቖጺሩ። ወረቐት ግብር ኣቢልካ፣ በቃ፣ ስፍታሕ ኣዚዘ ኣለኹ። እይ፣ ምስኪነይቲ፣ ምስኪናይ። ኪዳን ዓብዩ። ብናይ ዘለኣለም ኪዳን። ዕብራውያን 13:20። ብናይ ዘለኣለም ኪዳን። ዓብዪ ጓሳ ኣባጊዕ። ኢተርናል ኮቨናንት። ናይ ዘለኣለም ኪዳን። ኪዳን እኳ እዩ ደው ኣቢልና ዘሎ። ገሊአን ደቂ ኣንስትዮ ኸዓ ናብ ኪዳን ምስ ኣተዋሲ፣ ነቲ ዒራ ኣይፈትሕን እዩ ኢለንሲ ባህርያትን ዝልውጣ ኸዓ ኣይተሳእነ። ትስሕት ኣለኺ፣ ትስሕት ኣለኺ። እንቋዕ ደኣ ሓዝክዋ እምበር ዓይነት ሮንግ። ስለ ኪዳኑ እግዚኣብሔር ብሩኽ ይኹን። ደም ኪዳን። ትፈልጡ ዲኹም ኣብ ሚድል ኢስት ኪዳን ክተኣታተዉ ከለዉ ኣብ ዓድና ጸጸር ድዮም ዝውሕጡ ቀደም? እንታይ እዮም ዝውሕጡ ብዓድና? ጸጸር እዮም ዝውሕጡ ምሽ? ሳኮር በዚ ትፈልጥ ዲኻ? ጸጸር ድዮም ዝውሕጡ? ጸጸር ውሕጡ ገለ። ኣብ ሚድል ኢስት ግን ደም እዮም ዘንቅዑ። እዚ ደም መሰንቅዑ፣ ናይቲ ሓደ ደም መሰንቅዖ ከምዚ እዮም ዝገብሩ። ብድሕሪኡ ብሓንሳእ እንጀራ በልዑ። ብደም ዝኣተወ ኪዳን ሞት እንተዘይኮይኑ ማለት እዩ ትርጉሙ። ኣብ መንጎይን ኣብ መንጎኻን ዝተገብረ ጽኑዕ እዩ፣ ሞት ተዘይኮይኑ። ዋላ እዞም ማፍያ እኳ ከምኡ ገብሩ ኢሎሞ፣ ደም ገብሩ ኢሎሞ። ማፍያ ንኽገብሩሲ ኪዳን እተኣታተው። እዞም ድራጊስት እኮ ኪዳን እተኣታተው እዮም። ኪዳን ብርቱዕ እቱም ሰባት ኪዳን ዝሓሰረሉ ዘመን ኣለና። ኪዳንኪ ዘበላሽ ክተሊ ክተነስሕ ይብለኪ ኣለኹ። ካልእ ዋላ ሓንቲ ክብለኪ ይክእል። ስሒቃ ገለ ዝኽየድ ኣይኮነ። ዓሸ ጎይታ በሊ። ኣንተ ኣብ ስዊዝ ረኺበያ፣ ሽዑ ጎይታ ተቐቢለ ተዝኸውን ሓዳረይ ብኸንቱ ይበላሽ ይኾን። ሓቃ ለባም ተረዲእዋ ማለት እኳ ኣብ ስዊዝ ኣብ ዓድኹም ክነዕልል ከለና ኣነ ኪዳን ከምዚ ክተረዲኡኒ እንተዝኸውን ንኪዳነይ ትኽክል ምሓዝኮ ነይረ ኢለ። ኣብ ዓለም ኮላ ስምዑ፣ ኪዳን is great። ብእስራኤል ኢኻ ትፈልጦ ኣምላኽ ኪዳኑ ከም ዘይጠልም። ኣምላኽ ኣይጠልምን እዩ። ኣታ ኣምላኽ ኣይጠልምን ይብለኩም ኣሎ። ዘገርም እኳ እዩ ኣምላኽ። ኣታ ዘገርም እኳ እዩ እግዚኣብሔር። ዘገርም እዩ ኣምላኽ። ብሩኻት፣ ዘገርም እዩ ኣምላኽ። ኪዳኑ ይጠልም እኳ ደኣ 90 ካብ ሚእቲ ክሓት እዮም። ኣብ ዝሓለፈ ክልተ ወርሒ ሲ ናይ ግብረ ሰዶም ሰላማዊ ሰልፊ ኣብ ቴል ኣቪቭ ተኻይዱ። ከምኡ እኳ እዚኦም እኳ እዮም። ከምዚ ንስኹም ዝመስለኩም ሕያዎት ገለ። እንዲያውም እንዳ ህንዲ፣ እንዳ ኣይሁድ ዝሰርሕ ሰብ ወይ ትሰርሕ ሰብ በቃኣት እዩ። ሰልዲ ክፈቱ፣ ኣይሁዳዊ ሰልዲ ክፈቱ ማለት። ግን ኣታ ኪዳን ብርቱዕ እዩ። እንታይ ማለት እዩ? ብኪዳን ምስ ኣተኻ ምስ ሰበይትኻሲ ዋላ እንድዒ ዘይተጸበኻያ ትኹን ብጀካ ሞት ኣይፈለየካን ይኽእል። ዋላ ሰብኣይክሲ ወይ ዘብለኪ ይኹን ኪዳን ምስ ኣተኻ ብጀካ ሞት ዝፈልየካ የለን። ኣቕሊልኩም ኣለኹም፣ ጸጋ ጸጋ እናበልኩም። ኪዳን ዓብዩ፣ ኪዳን ብርቱዕ። ተጠንቂቕካ ኢኻ ከማን ትምርዖ። ብሃወኽ ክኸውን የብሉን መርዓ። እዚ ሎሚ I love you ብፌስቡክ ረኺበካ፣ praise the Lord፣ ኣብ ፓልቶክ ብፕራይቨት ረኸብኒ፣ መርዓ ከም ዝበሃል ኣይንፈልጥና ንሕና። ኣይንፈልጥን ኢና ንሕና። መርዓ ብታህዋኽ ክኸውን የብሉ። ሓንሳእ ምስ ኣተኻዮ ኢሉ ዎችማን፣ ናብ ጉድጓድ ቅድሚ ምዝላልካ ኣጸቢቕካ ሕሰብ፣ ዘሊልካ ስለ ዘይትወጽእ ኢሉ። ብዛዕባ መርዓ ክገልጽ ከሎ ዎችማን እንታይ ኢሉ? ጉድጓድ እዩ እሞ ኢሉ፣ ቅድሚ ምዝላልካሲ ኣጸቢቕካ ሕሰብ። ቁሩብ ጽንሕ ኢለ ነይረ ተዝኸውን ትብሉ እኮ ኣለኹም ኣብዚ፣ ፍሉጥ እኮ እዩ። ማለትሲ በዚ ሕጂ ዘለኒ ልቦና ተመሪዐ ተዝኸውን ከኣ ንብል ከኣ ገሊና። ሓቂ ዶ? ሓቂ ድዩ? ሓቂ ናንታ? ትንቢት ኢኹም እኳ ለሚድኩም ንስኹም። ኦሮማይ እስከ በሉ። ኦሮማይ ትብል ሓንቲ መጽሓፍ። ኦሮማይ እስከ በሉ። ከምቲ ዝነገርኩኹም ኣብ ፓልቶክ ድየ ገለ ኣዕሊለኩም ኣለኹ። ኣብርሃም ዝበሃል ሕያዋይ፣ ንሰበይቱሲ፣ ንዕኡሲ ሰበይቱሲ ብጨይታ ነይራ ምስ በዓልቲ ቤተይ ምስ ዛይድ። ሕጂ ሕያዋይ ቃለ ህይወት እዩ ዝሰርሕ፣ ትፈልጥዎ ትኾኑ። ማኪና እዩ ዝዝውር፣ ሕያዋይ እዩ። ኣብርሃም ሕያዋይ እዩ። ሕጂ ሓደ መዓልቲ ሕሪቐያ ግዲ ኮይነ፣ ሓሪቓ በቃ ምስኣ። ሰብኡት ማለት ከም በዓል ኣብርሃም ኢላትኒ። እሞ ፈቲኺ ጸሊእክሲ ኣነ እየ ሰብኣይኪ። በቃ ኣኺል ተወዲኡ። ሓንሳእ ሓንሳእ እንታይ ድያ ትብል ዛይድ? ኣንተ ከምዚ ሕይል ኢሉስ ከመይ ኢልኪ ምስኡ ትነብሪ? ትነብር ኣላ። ስምዑ፣ ኪዳን ብርቱዕ ይብለካ ኣለኹ። እዚ ስቕ ኢልካ ኣብ ኣእምሮኻ ፈለው ብዝበለ ዘይረዚነ ኣእምሮ ትዛረቦን ትሓስቦን ከምኡ ኣይኮነን። ኪዳን is great። ብእስራኤል ተምሃሮ። ሰሚዕኩም ዶ? ብእስራኤል ተምሃሩ። ስለዚ ኣስተውዒልኩም ንኣምላኽ ሓቲትኩም ግበሩ። ካብኡ ተረፈ ንእግዚኣብሔር ምሕማይ ከይከፍኣኩም። እታ ዝሃብካኒ ሰበይቲ ኣይበሃልን። እቲ ዝሃብካኒ ሰብኣይ ኣይበሃልን። ኣሜን ዶ? ኪዳን ክሳዕ ሞት እስከ በሉ። ብፍላይ ኣብ ህዝብና፣ ህዝብና ከንቱ እዩ ኣተሓሳስብኡ ብዛዕባ ኪዳን፣ ብዛዕባ መርዓ። ተዘይወሊዳ ስጎጋ ዝብል ህዝቢ እዩ፣ ዓመፀኛ ህዝቢ እዩ። እቶም ስድራ ቤት ዘመርዕዉኻ እዮም ዝኸፍኡኻ። ኪዳን ዘይርድኦ ህዝቢ፣ ዓመፀኛ ህዝቢ እዩ ህዝቢ ኤርትራ። ከታሪ ህዝቢ እዩ። እሞ እግዚኣብሔርሲ ኣብ ዝፋኑ እዩ ንእስራኤል ክከላኸል። ሕጂ ኣብ ሩስያ፣ ኣብ ሶርያ ናይ ኣየር ቤዝ ገይሩ፣ ናይ ሚሊታሪ ቤዝ ገይሩ፣ ኢራናውያን ኣሽሓት ዝቑጽሮም 1500 ሕጂ ከይዶም ኣለዉ። እንደገና ኣናዘር ብዙሓት ከኣ ክኸዱ እዮም። እስራኤል ድማ፣ ኢራን ድማ ፋርስ እዩ፣ ፐርሽያ እዩ። ናይ ፐርሽያ ታሪኽ ኣብ መጽሓፍ ቅዱስ ረኣይዎ፣ ኩሉ ሳዕ ጸረ እስራኤል እዩ። ካብ ሃማን ኣትሒዝካ፣ ምሳይ ዘለኹም፣ ምጽናት ዝደሊ። 83 መዝሙር ዳዊት ገዛ ምስ ከድኩም ኣንብብዎ፣ ጥፍኣቶም ዝደሊ እዩ። ስምዑ፣ ንእስራኤል ምጽላእ ማለት፣ እስከ በሉ፣ ንእግዚኣብሔር ምጽላእ ማለት እዩ። ንክርስቲያን ምጽላእ ማለት ንእግዚኣብሔር ምጽላእ ማለት እዩ። ንክርስቲያን ምስጓግ ማለት ንክርስቶስ ምስጓግ ማለት እዩ። ንእስራኤል ምጽራር ማለት ብቐንዱ ንእግዚኣብሔር ምጽራር ማለት እዩ። ስለዚ ዓለም ምስ እስራኤል ትጻረር ዘላ ጸረ እግዚኣብሔር እናኾነት እያ ትኸይድ ዘላ። The enemy of God. Antichrist is coming. ሰሚዕኩም ዶ? The Antichrist is coming. ብሞራላዊ ውድቀት ዓለም ጥርዚ በጺሓ እያ። ሰሚዕኩም ዶ? ሞራላዊ ውድቀት እስከ በሉ። ግብረ ሰዶም ኖርማል ዝተቖጽረሉ፣ መሰል ዝረኸበሉ፣ ሌዝቢያኒዝም ነውሪ። ኣበየናይ ዘመን ከም ዘለኹም ፍለጡ። ከም ሎጥሲ ክትሳቐዩ ዝግብኣኩም ዘመን እዩ። የለማምዱና ግን ኣለዉ። ሓቀይ ዶ? ኣብ ስራሕ የለማምዱና። ቶለራንስ ምሂሮምና እንድዮም። ቶለሬት ይብሉኻ። Tolerance is the greatest deception ኣብ ቤተ ክርስቲያን ኣትዩ ዘሎ። ፍቕሪ ኣምሲሉ፣ ሓልዮት ኣምሲሉ። ሎሚ ኣንጻር ሆሞሴክሹዋል ትሰብኽ፣ ትእሰር። ኣየእስረኩምን እየ ስለ ዝበለት ኣብ ኣሜሪካ ኣሲሮማ ዶ እታ ሰበይቲ? ከምኡ እዮም። በዓል ኦባማ መቃላጥፍቲ ናይ ሓጢኣት፣ መቃላጥፍቲ ናይ ጸረ ክርስቶስ እዩ። በዓል ካሜሩን መቃላጥፍቲ ናይ ጸረ ክርስቶስ እዩ። በዓል እዚ ናይ ካናዳ መን እዩ ሽሙ? ትሩማን ድዩ ሽሙ? መን እዩ ሽሙ? ገለ እዩ ሽሙ። መቃላጠፊ ናይ ነውሪ፣ ጸረ እስራኤል፣ ነውሪ ዘቃላጥፉ። ኣንስቲ ዝገዝኣሉ ዘመን እዩ ኸዓ ሎሚ። ወህዝበይ መራሕትኻ ኣጋገዩኻ፣ ኣንስቲ ድማ ይገዝኦ ኣለዉ ዝበሉ። ናይ ኖርወይ ሰበይቲ መራሒት ሰበይቲ። እዚ ዓዲ ሰበይቲ እዩ። ዓዲ ኣንስቲ እንዲ እዚ። ስምዒ እብለኪ ኣለኹ ኣነ፣ ይስሓቕ ኣይኮንኩን ዘለኹ። ክሳዕ ዝስቆረካ ክዛረብ። እዚ ዓዲ ኣንስቲ እዩ። ኖ ዳውት። ናይ ጀርመን ሰበይቲ፣ ናይ ዓዲ እንግሊዝ ሰበይቲ፣ እዛ ሕጂ ኸዓ ኣሜሪካ ሓዲኦም ሰበይቲ። ስለምንታይ ከምኡ ይኸውን ድሕር ኢልኩም፣ ናብ ምጽኣት ክቀላጠፍ ተደኣ ኮይኑ፣ ዊከር ቨዘል እዩ ክመርሕ ዘሎ። They are weak። እቶም ሰብኡት ኣንስቲ እዮም፣ እተን ኣንስቲ ኸዓ ኣንስቲ እየን። They are so weak። Weak people እዮም። እቶም መራሕቲ they are so weak። በዓል ኦባማ are the weakest people። ዊክ ክልተ ትርጉም ኣሎ። ርኹስ ማለት እዩ። ኣነ ግን ዊክ ድኹም ከኣ እብል ኣለኹ። The weakest people። The weakest people ናብ ስልጣን ይመጹ ኣለዉ። ኣብዚ ዓዲ ዘለዉ መራሕቲ ከኣ ንስኻትኩም ትፈልጦም። They are the weakest። The weakest። ሰብኣይ ተሳእነሉ ዘመን እዩ። ንጸረ ክርስቶስ ዘቃላጥፉ እዮም ትስኡ ዘለዉ ሕጂ። ነገራት ክቀላጠፍ ምእንቲ። ልክዕ እቲ ምቅልጣፍ ድማ ልክዕ ከምዚ ናይ ሰበይቲ ክትወልድ ኮላ ማህፀን ቆልዓ መጀመርያ ከመይ እዩ? ሳተን እየን ዝፈልጦ፣ እተን ዝወለዳ ፈልጦ። መጀመርያ ሃንደበት እዩ ዝመጽእ፣ ሓቀይ ዶ? ብድንገት ዝብል ቃል ቀዳማይ ተሰሎንቄ ብድንገት ጥፍኣት ይመጾም ማለት ድንገት ስለ ዝመጽኣ ነታ ጥንስቲ ድንገት እዩ ዝኸውን። ጽቡቕ ትኸይድ ጸኒሓ፣ እቲ ከብዳ ይገዝፍ፣ እቲ ቆልዓ ይዓቢ፣ ስሙዝያ ትድቅስ፣ ስሙዝያ ትትስእ፣ ቁሩብ እናተፈለጣ ኸይድ፣ ሓደ መዓልቲ ግን ሃንደበት ይመጽእ። ሽዑ እቲ ኢንተርቫል ጋፕ ኣሎ። እቲ ሓደ ቅርጸት ኣብ መንጎ እቲ ሓደ ቅርጸት ግፍሕ ዝበለ እዩ። ደሓር ብድሕሪኡ ዘሎ ጽብብ ዝበለ እዩ። ደሓር ጽብብ ዝበለ እዩ። እቲ ኢንተርቫል እናቐልጠፈ፣ እናቐልጠፈ፣ እናቐልጠፈ ይወጽእ እቲ ቆልዓ ሽዑ። ልክዕ ብኸምኣ እዩ መሲልዋ ጎይታ። እቲ ኢንተርቫል ሕጂ እናቐልጠፈ እዩ ዝኸይድ ዘሎ። ሎሚ እታ ሓንቲ ዜና እናሰማዕካያ ከለኻ፣ ብዛዕባኣ እናዕለልካ ከለኻ፣ ካልእ ክመጽእ እዩ። Time is over እብለካ ኣለኹ። Time is over እብለካ ኣለኹ። ንስኻ ኸዓ ተረፊዕካ ኸዓ ኩሉ ዜና ጥራይ ይመስለካ። ዜና ጥራይ ይመስለኪ። ወረ ገሊኹምሲ፣ ምስ ምድሪ ተተሓዘ እዩ እቲ ፕሮግራማትኩም። ኣምላኽ ርእስኹም ክፈትሽ እንተዝሪኦሲ፣ ኣምላኽ መስገን፣ ገዛ ገንዘብ ከኣ እናኣተኹ ይኸይድ ኣለኹ፣ ገዛ ክገዝእ ሓደ፣ ኣይነይቲኣታ ማኪና ከኣ ትብል። ሕራይ ግዛእ፣ ሕራይ። ደሓር ኩሉ ፕሮግራማትኩም ደሓር ተገንጺሉ እንተ ደኣ ተጻሒፉ፣ ሰሚዕኩም ዶ? ሰሚዕኩም ዶ? ካርናል እዩ። መብዛሕትኡ ስጋዊ። ገሊኹም ከኣ፣ ኣነ መጺአ ኣለኹ፣ ሓወይ ከምጽኦ፣ praise the Lord። ሓፍተይ ከምጽኣ፣ ገሊሜሊ ኢልፋ ጠው ቀጠው። ምድራዊ፣ ዓለማዊ፣ ስጋዊ፣ ሰሚዕኩም ዶ? ስለዚ ኣበይናይ ሰዓት ኣለኹም? ርእስኹም ኣቕንዑ ኢሉና ጎይታ እምበር ድነኑ ይበለንን። ደርሆ ጥራይ እያ ክትደንን ትውዕል። ኣነ ሓደ ግዜ ይጽሊ ነይረ ኣብቲ ሙሉ ወንጌልሲ፣ ሕጂ እንታይ ከም ዝኾንኩስ ተሰሪቐ። ሕጅስ ከምዚ ኢለ ቅንዕ ምስ በልኩስ ቤትሮ ነይሩስ ብታሕቲ ርእየ። ደርሆ እንድያ ትበልዕ። ሕጅስ ጸሎተይ ገዲፈ እንድየ ነታ ደርሆ ክርኢ። ሓንሳእ ከማን ቅንዕ ኣይበለት። ዚያላ ምስ ደነነት ጥራይ። ድሓር ከም ገለ ክትቀንዕ እንድየ ተጸቢያ፣ ወላ ሓንቲ ከይቀንዓ ተወዲኡ። ጸሎት የለ፣ ገለ የለ፣ ንዓ ክዕዘብ ጥራይ ተወዲኣ። ስምዑ፣ ደርሁ ዲኹም ንስሪ ኢኹም? የሱስ ኣብ ወንጌል ዮሃንስ ከም ንስሪ እዩ ተመሲሉ። ሰማያዊ እዩ። ኣነ ካብ ላዕሊ እየ ኢሉ የሱስ። ንስኻትኩም ካብ ታሕቲ ኢኹም። እቲ ካብ ላዕሊ ዝመጸ ቃል ኣምላኽ እዩ ዝዛረብ ኢሉ። ስምዑ፣ ርእሶም ኣቕንዑ፣ መንፈሳውያን ኩኑ። ከመይ ጌርኩም ገንዘብኩም ንወንጌል ከም ተውዕልዎ፣ ከመይ ጌርኩም ግዜኹም ኣብ ጸሎት ከም ተሕልፍዎ ሕሰቡ። ኢንቨስት ግበሩ ኣብቲ ናይ መንግስቲ ኣምላኽ። ቲንክ። ኣነ ብዛዕባ ጥሮታ ሓሲበ ይፈልጥ፣ ብዛዕባ ከመይ ጌርካ ተቐምጣ ይሓስብ፣ ሓሲበ ኣይፈልጥን። ኣነን ጭሩን ሓደ ኢና። ዕለታዊ ናብራ ነብር፣ ፊኒሽ። ሓንሳእ ሓንሳእ ክሕጭጩለይ፣ ጥሮታ ምስ ወጻእካ እንታይ ክትገብር ኢኻ ብሉኒ። እቲ ሎሚ ዘንበረኒ፣ ጽባሕ ከኣ ከንብረኒ። ተወዲኡ። ሎሚ ብርእሰይ ድየ ዝነብር ዘለኹ? ገሊኹም ኣብ ደሞዝ ትውከሉ። ኣምላኽ ሓደ መዓልቲ እንታይ ኢሉኒ? ኣብ ደሞዝካ ኣይትወከል ኢሉኒ። ርግኣት ትበሃል ነቢይ እንድያ፣ ትፈልጥዋ ኢኹም። ንጽሊ ነይርና ጸሎት ሓዳርሲ፣ ሕጂ ንኹሎም ትንበየሎም ነይራ። ክላ እዚኣ ኸኣ ትንቢት ኣብዚሓ ኢለስ ንደገ ወጽየ። ክሳዕ ትንቢታ ትውድእ። ኣብቲ ኮሪደር ነይረስ ኣብቲ ወጽየ። ኣብኡ ከለኹ ኸኣ ኣረኻኺባትለይ። ብፁዕ ኣምላኽ ኢላትኒ። እግዚኣብሔር ኣብ ደሞዝካ ኣይትወከል ይብለካ ኣሎ ኢላትኒ። ቧ፣ እዛ ጥዕይቲ እያ እዛ ጓል። ደሓር እንታይ ማለት እያ ኢለ ክሓስብ ጀሚረ። ዕለት 27 ኣብቲ ደሞዝ ንወስደሉ ሰዓታት፣ 27 ገለ እንዲና ንወስድ ደሞዝ፣ 28 ክኸውን ከሎ፣ ሕጂ እተን 25 ይጥፍሽ እየ፣ ሰልዲ ዘይብለይ እየ ዝኸውን። ዓቕለይ ይጸበኒ ሽዑ። ሕጂ ንገነት ትበሃል ኣላ፣ ደሞዝ ትበና። ገነት፣ ደሞዝ መጺኡ ዶ? እየ ዝብላ። ኣብቲ ሮድ ትራንስፖርት ደሞዝ መጺኡ ዶ? እብላ። ጽባሕ ከምጽኦ እየ እንተ ኢላትኒ፣ ንጽባሕ እጽበ። ደሓር ዕለት 1 ጽቡቕ እዩ እቲ ሰልዲ ዘሎ። ክሳዕ ዕለት 15 ወይ ገለሲ ጽቡቕ ገለ ምልህ። ኣሃ፣ ኢለ ሽዑ፣ ኣነ ብደሞዘይ እየ ዝውከል ማለት እዩ። ተረዲእኒ ሽዑ። ኣይ፣ እዛ ጓልሲ ሓቃ እያ ኢለ ሽዑ። ገሊኹም ኣብ ገለ ትምርኮሱ፣ ኣብ ክእለትኩም፣ ኣብ ገለ ዝሓዝኩምዎ፣ ኣብ ፋብሪካኹም፣ ኣብ ገለ ዘቐመጥኩምዎ ገንዘብ፣ you are failed. Live for God. ሰኪሪቲ ኣጥሪኹም ኣለኹም ገሊኹም ከይተረዳእኩም። You are secured. Don't be secured ኣብዚ ምድሪ እዚ። ኣብ ሽወደን ከይተረፈ ሰኪርድ ኣይትኹን። እንኳይ ደቲ ቀንጠመንጢ ንኣሽቱ ዘለኩም ገለ ከምዚ ኣብዚ ኣለኒ ገለሲ ብምልእታ ሽወደን ከማንሲ ሰኪርድ ኣይኮነትን። ኣንተበይ ነግረኒ ነይሩ። ተንጠልጢሉ ኣሎ መዓት ኣብዚ። ይሰማዕክን ንስኺ፣ ይሰማዕካ። Time is over. ይቀላጠፍ ኣሎ ከምዚ ናይ ማህፀን ጻዕሪ ትወልድ። ክውለድ እዩ ቀሪቡ የሱስ። እታ ኣብ ራእይ ዮሃንስ 12 ዘላሲ ሰበይቲ ንኽትወልድ ትጽዕር ዝነበረት፣ እቲ ቆልዓስ ክውለድ ቀሪቡ ይብለካ ኣለኹ። እንታይ ንግበር? ርእስና ንግታእ፣ ንጸሎት ከኣ ንንቃሕ፣ ንነሳሕ። ብሸብዳዕዳዕ እተመላለስናዮ ዘመን ይኣክል። ኦኬ? ኣለኹም ዶ ምሳይ? ጽሙ። ወስኑ ኣብ ገዛእ ርእስኹም። ሕራይ ጽሙ። እንተወሓደ ኣብ ሰሙን ሓንሳእ ጽሙ። ግበርዎ። መንፈሳዊ ለውጢ ከተምጽኡ ካብ ቅድሚ ሕጂ ዝነበረኩም ዘይተለማመድኩሞ ጸጋ ክትቅበሉሲ ድለዩ። ግዜ ቅጽዓት እሞ ወህዝበይ በስከ በሉ። ናብ ሕልፍኝኻ እቶ። ህዝቤ ሆይና ይላል እግዚኣብሔር ኢሉ ወደ ጓዳ ግባ። ጸበባ ከይመጻኩም ናብ ውሻጠ ንእቶ። እዚኣ ክዛረብ ተዛሪበ ክውድእ። ናብ ኣምላኽ ክትቀርቡ ዝሓሰብኩሞ መጠን ሰይጣን ክትስእ። ተላዒሎምኹም ዘይፈልጡ ክለዓለኹም እዮም። ሰበይትኻ ክትለዓለካ ትኽእል እያ። ሰብኣይካ ክለዓለካ ይኽእል እዩ። ደቅኻ ክለዓሉኻ ይኽእሉ እዮም። ናብ ኣምላኽ ክትስኡ ክትሓስቡ ክትጅምሩ ከለኹም there is a test። መጸ ነቐለ ዝብል ኣለዎ ሸይጣን። ሕጂ ተለማሚድና እንዲና፣ ምስቶም ክሳዕ ሕጂ ዝጸንሑ ሸይጣውንቲ ተለማሚድና ኢና። ኣይተንክፈኒ፣ ኣይተንክፈካኒ። ሕጂ the higher the level, the higher the devil ዝበሃል ስብከት ኣሎ። ነጊረኩም እየ። ሕጂ ከመይ ገይሩ ሰሪዕዎ ኣምላኽ? እዚኣ ተዛሪበ ክውድእ። ከመይ ገይሩ ሰሪዕዎ? እቶም ሸይጣን ስፌርስ ኣሎ፣ ሕልቅነታትን በሉ በሉ፣ ስልጣናትን ገዛእቲ ጸልማትን መናፍስቲ እከይን። መናፍስቲ እከይ ምስ ሰብ እዮም ዝነብሩ። ናይ ገዛእ ርእሶም ቦዲ ስለ ዘይብሎም፣ ወይ ኣብ ሰብ ክኣትዉ ኣለዎም፣ ወይ ኣብ እንስሳ ክኣትዉ ኣለዎም፣ ወይ ኣብ ገለ ክኣትዉ፣ ኣብ ገለ ኤርያስ ክሕዙ ኣለዎም። እቶም ታሕቶት ሩዲመንትስ ንኣሽቱ መናፍስቲ ምስ ሰብ እዮም ዝነብሩ። ገሊኦም ብምንዝር የዋፍርዎ፣ ገሊኦም ብቕትለት የዋፍርዎ፣ ገሊኦም ብስርቂ የዋፍርዎ፣ ገሊኦም ንክርስትያናት ብምስዳድ የዋፍርዎ፣ ገሊኦም ብዘየዋፍርዎ የብሎም። እቶም ምሳና ዝቕመጡ ኣለዉ ኣብዚ ስፌር። ንዕኦም እናሰዓርካ ክትከይድ ከለኻ፣ ስምዑ፣ ንሳቶም ከዓ ኣካላት ናይ ምሓዝ ተኽእሎ ኣለዎም። ኣብ ዓይኑ ኣሎ ክብሉኻ፣ ኣብ እዝኑ ኣሎ ክብሉኻ፣ ኣብ ጎድኑ ኣሎ ክብሉኻ፣ ኣብ ማህፀና ኣሎ ክብሉኻ። ሰሚዕኩም ዶ? ኣታ ትሰምዑ ዘለኹም? ነዚኦም እናሰዓርካ ብዝኸድካ መጠን ገዛእቲ ጸልማት ክረኽቡኻ እዮም። ገዛእቲ ጸልማት ክነግረኩም እዚ ምስጢር እዚ ዝገዝኡ ቴሪቶሪያል ስፒሪትስ እዮም። ኣነ ኣብ ኣርኮረ ዝበሃል ዓዲ ጥልያን ከለኹ ሰዓት 5 እዋግኣኒ መንፈስ። ደሓር ኣብቲ መንፈሰይ እንታይ ረኺበ? እቲ ናይ ጸልማት መንፈስ ነቲ ናይ መዓልቲ ከረክቦሲ ናብ ሰፈሩ ክምለስ ከሎስ በዚ ጥቓ ገዛ ይሓልፍ ኣሎ ማለት እዩ ኢለ ረኺበዮ። ናይ ብሓቂ እዛረበኩም ዘለኹ ቴሪቶሪያል ስፒሪት ኣለዉ፣ ነቲ ሰብ ዝቆጻጸርዎ። ገዛእቲ ጸልማት እስከ በሉ። መስፍን ፋርስ እስከ በሉ። መስፍን ዮናን እስከ በሉ። ኣብ ኤርትራ ዝገዝእ መንፈስ ኣሎ፣ ገዛእ ጸልማት። ምስቶም ኣብ ታሕቲ ኮይኑ ምስ ጠንቆልቲ እዩ ዝሰርሕ። ጠንቆልቲ ብጣዕሚ ኢምፖርታንት እዮም ንዕኡ። ምሳይ ዘለኹም? ነቲ ህዝቢ ይሕዝሉ እዮም። ዓብዪ ኣገልገልቲ እዮም፣ ከምዚ ሃዋርያ፣ ነቢ ገለ ዝበሃል ኣለዎ ከዓ ንዓቱ። እዚኦም ብጣዕሚ ሰራሕተኛታት እዮም። ልዕል እናበልካ ክትከይድ ከለኻ ገዛእ ጸልማት እዩ ዝገጥመካ። ሕጂ ብመን እዩ ዘዋፍረልካ? እቶም ጸላኢ ዝጥቀመሎም ዝጸንሐ ኣካላቶም ገለመለ ገለመለ፣ ወይ ከምዚ ጴጥሮስ ዘይተሓደሰ ኣእምሮ ሓሳብ የእትወሉ ንጴጥሮስ፣ "ጎይታይ ኣይብጻሕካ" ኣብለካ። ሰይጣን ኢልዎ፣ ግን እቲ ሓሳብ ናይ ሰይጣን እዩ። ገዛእ ጸልማት እኮ ኣቐሚጥሉ። ብኸምኡ ይዓዪ። ሽዑ ትዕግስቲ ንዓቢ ኣበሳ ተህዲኣ እሞ ስፍራኻ ይትሕደግ። ሕጂ ምዕጋስ ንስእን። ኣነ ኣብዚ ቀነታት እዚ ጾምን ጸሎትን ምስ ኣወጅና እዚ ናይ ቸርች ዘይነበረ ተርእዮታት ርእየ ኣብ ገዛና። ማይ ጉድነስ። ምኽንያቱ ሲ እቲ ናብ ናይ መንፈሳዊ ነገር ክትድይብ ክትሓስብ ከለኻ ሲ ዝዋግኣካ ካብቲ ዘለኻዮ ኣይትደይብ ኢሉ ሲ ካብቲ ዘለኻዮ ከይትወፅእ ዝዋግኣካስ ኣሎ። እዚ ክትፈልጡ ጽቡቕ ይብለኩም ኣሎ። Know that። ሎሚ ኣብዚ ቅነታት ቅነ ሶኒ፣ ረቡዕ፣ ዓርቢ ሲ ናይ ጾም ንግበራ ኢልኩም። ኣንተበይ ኣስዒርኩምኒ ሰዓት 2 ኣብሊዖምኒ እዚኦም እዮም ኣሕጢኦምኒ ኣንተበይ። በዓል ኢዮብ በዓል ገለ እዮም ኣሕጢኦምኒ። በዓል ዮሴፍ፣ ሶሪ፣ ሶሪ፣ በዓል ዮሴፍ ኣውራ። ስምዑ ክነግረኩም ኣነ። ስምዑ፣ ኣነ ናይ ብሓቂ ይዛረበኩም ዘለኹ። ኣነ መንፈሳዊ ልምምድ ዘለኒ ሰብ እዩ። ነዞም ቴሪቶሪያል ስፒሪትስ ብጎይታ ኾንካ እናተዋጋእካ ምስ ከድካ፣ ሕልቅነት ስልጣናት እዮም ዝረኽቡኻ። ኣውቶሪቲ ዊዝ ኣውቶሪቲ እዩ ዝኸይድ። ሃየር ኣውቶሪቲ ክትሕዝ ኣለካ። ሰይጣን እኳ፣ የሱስ እኳ ስዒርዎም እንተኾነ እስከ በሉ። ቤተ ክርስቲያን ግን ስዒራ ክትከይድሲ ንዓኣ ከዓ ውግእ ሓዲጉላ እዩ። ሎሚ እቶም ናይ ሬማ ትምህርቲ ዘለኩም ሰይጣን ተሳዒሩ ጥራይ ገለ ትብሉ። ኖ። ቅልስና ምስ ስጋን ደምን ኣይኮን። We have to fight። ገድሊ እምነት ኣለና። ናይ መንፈስ ሰይፊ ክንሕዝ ኣለና። We have to fight። ሎሚ እዚ ክርስቲያን ናይ ሎሚ ስቕ ኢሉ እዩ። ይበልዕ፣ ይሰቲ፣ ወላ ሓንቲ። ርሑቕ ቴሪቶሪ፣ ናይ ግዝኣት ነፍሳት ከምጽእ ደልዩሲ ብትምኒት ጥራይ ዝኸውን ይመስሉ። ኖ። ኖ፣ ኖ። ኣቑሑቱ ክትብዝብዝ ተደኣ ኾንካ ክትሕይል ኣለካ። ሓንቲ ነፍሲ ከተምጽእ ብቐሊል ይመጹልካን እዮም። ተታሒዞም እንድዮም። ሎሚ ብፍላይ ናይ ኤሮጳ ህዝቢ ክጸውም ኣይደልን። ዘረባ ክእል፣ ስብከት ከዓ ክእል መዓት እዩ። መዓት ዩቲዩብ እንዲ ክርኢ ዝውዕል፣ መዓት ጽሕፈታት፣ መዓት ቴዎሎጂታት መሊኡ ሎሚ። ጉግል ግብር ተብር፣ ጣዕ! ፍልጠት መሊኡካ፣ ዋጋ ግን ኣይትኸፍልን ኢኻ። You don't pay። ትዛረብ መዓት። ንዓኻ ሳዕሲዖም ደኣ የላግጹልካ ኣለዉ። ወረ ሎምስ ተኻሪዎም ከይከውን ነቶም ዘመርቲ ሶሎ ዝበሃሉ፣ መታን ከዘናግዑኻ። ነገራት ከም ዘለዎ ኣሎ፣ ንስኻ ግን ትስዕስዕ። ትስዕስዒ። ድሕሪ ስልጣናት ናበይ ኢኻ ትኸይድ? ሕልቅነታት። ስለምንታይ ሸይጣን ዘይጠቐሶ ይትብሉ እንዲኹም? ሕልቅነታትን እስከ በሉ። ስልጣናትን፣ ገዛእ ጸልማትን፣ መናፍስቲ እከይን ኢሉ። ስለምንታይ ሸይጣን ዘይጠቐሶ መሲልኩም? ሸይጣን ኣይትንከፍን። He must reign ክሳዕ የሱስ ዝመጽእ፣ ክሳዕ እታ ዝድርበ መላእኽቲ መጺኦም ክሳዕ ካብ ስፍርኡ ዘጉዕዝዎ ኣይወርድን እዩ እሱ። That's why ቆሎሴ ከይተረፈ ንሕልቅነታትን ስልጣናትን እዩ ዝብለካ፣ ነቲ ሸይጣን ኣይብለካን እዩ። እርዳእኩም ዘሎ? Are you listening? እሞ ኮራኹር፣ ምስ ኮራኹር እንዲና ክንበኣስ ንውዕል ዘለና። ኮራኹር። ገሊኦም ብሓርቆት ሕዙና፣ ገሊኦም ብገሌ፣ ገሊኦም ብምንዝርና ሕዝዎ፣ ገሊኦም ብሰልዲ ስስዐ ማን ከም ዘፍቅር ገብርዎ፣ ገሊኦም ንብረት ከም ዝፈቱ ገብርዎ፣ ገሊኦም ኣብ ቴሌቪዥን ሰኽቲቶም ውዕሉ፣ ገለ መለ። ካብኡ ይትሕለፍ። ደሓር ሪፖርት እንዲዮም ዝወሃሃቡ፣ ከመይ ኣሎ ምድረ ሰማይ? ደሓን ኣሎ። ፍኒሕኒሕ ዝብል የለን። ኣብ ቸርች ከዓ ከዲኦም፣ ኣብኣ ከዓ ደሓን ገዲፍናዮም ኣለና። ውፅእ እንተ የለን ደሓን ክንስምስመን ኢና ኢሎም። ስማዕ፣ ኣብ ኣርባዕተ መንደቕ ዓፅዩ ዓፅዩ ሰይጣንሲ ንሓደትካስ ወረ ክትናኸስ ይገብረካ ሽዑ። ገሊኦም ኸዓ ዘጋጭው እንዲዮም ኣለዉ። ደሓር ዘይሕስብ የሕስብዎ ነቲ ሓደ ነቲ ሓደ። ወረ ሎምስ ኣድሚዕና ኢና፣ ፍቕሪ ዝነበሮም ከማና ዝሒልና የብሉ። እቲ ሓደ ነቲ ሓደ ትንኩለሉ። ቸርች ንቸርች የባእሶም። እታ ኪንግዶምሲ ሓንቲ፣ እታ መንግስቲ ኣምላኽ ምስ ሸይጣን ክንዲ ትበኣሲ፣ እቲ ሓደ ቸርች ነቲ ሓደ ቸርች፣ እቲ ሓደ ኣገልጋሊ ነቲ ሓደ ኣገልጋሊ ገይሩ የዋቕዖም። ምሳይ እንተ ርእዩካ እቲ ኣገልጋሊኻሲ ምስ ብፁዕ ኣምላኽ ኣይትኸይዲ። ዋ፣ ብፁዕ ኣምላኽ ናይ ሸይጣን ድዩ ናይ ክርስቶስ? እስከ ንገረኒ ብራዘር። ከም ገለ ከመይ፣ እንታይ ኮይነ ይረኣየካ ኣለኹ ገለ ኣብቲ ገጸይ ይብላ። My goodness። እዚኦም እዮም ኣገልገልትኹም። ምስ መን ከም ዝበኣሱ ዘይፈልጡ። ምሳይ ዘይኮነ መቓናቕንተይ እዩ። ምሳይ ኮይኑ ዘይእክብ ይዘሩ። The devil is working ይብለካ ኣሎ። ሰምዕ እንተኾንካ፣ ሰምዕ እንተኾንካ። ሰይጣን ይሰርሕ ኣሎ። ትፈልጡ ዲኹም? ክንጸውምን ክንጽልን ምስ ጀመርና፣ things will be changed። ዘይነበረ ተርእዮታት ክመጽእ እዩ። ወረ ሕማም ዘይነበረኩም ከማን ሕማም ሽዑ ኣይትፍሩ። ኪድ ሰይጣን። እዚ ደቂስኩም ከለኹም ሰይጣን ዝዘርኦ እዩ ዝብል ኣሎ መጽሓፍ ቅዱስ። ይዘርእ እኮ እዩ ሰይጣን። ኣነ መብዛሕትኦም ኣብ ሽወደን ዘለዉ፣ ለይቲ ለይቲ ዘርኢ ዝዘርእ ኣሎ ሸይጣን። ኣንጥብ የብለሎም፣ ትስእ ክብሉ ከለዉ፣ "ውይ ጎድነይ" ትብል። ናብ ሆስፒታል ትኸይድ ከዓ ዶክተር ከዓ ምርምራ፣ "ውይ ካንሰር" ይብላ። ኩሎም እዮም ተሓባበሩ። ምስ ሸይጣን ተሓባበሩ ዶክተራት ከኣ ኣለዉ። ንስኻ እውይ እውይ ክትብል ኮላ ክትፈርህን ሸይጣን ከኣ ብፍርሃት እዩ ዝሰርሕ። ኩሎም እዮም ተሓባበሩ። ብኸምዚ ዝሰርሑ ኣለዉ። ዋላ እንተሓመምካ ኣይትሰንብድ። ጎ! ምኽንያቱ ከታርፈካ ኢሉ ዝገብረሉ። እግዚኣብሔር ተመስገን ይኹን። ኣይትፍራህ። በዓል ምሕረት የውርደሎም፣ በዓል ፍትሓዊ። ኣነ ወንጌል ሰቢኸዮም፣ ንሶም ኸዓ ዓሶ ሂቦም ሰዲዶም። ምሕረት የውርደሎም። ወንጌል ንህበኩም ንስኹም ዓሶ ትህቡና። እንታይ ማለት እየ ሲ? ዓሶ ሓሚመ ምስ መጻኹ ሲ ክመውት ዝኽእል ነይረ። ግን ጸሎትኩምን ናይ እግዚኣብሔር ምሕረትን ሲ ዕዮይ ክቕጽል ሲ ብዙሓት ከም ዝነብዑ ምስ ረኣኹስ ኣነስ እምበኣር ጠቕሞ እየ ነዚ ሰብ ማለት እዩ ብገለ እኳ ኢለ ሓሲበ። ገሊኦም ሲ ንነብዕ ነይርና ክብሉ ከለዉ ሲ ንጽሊ ነይርና ብላ ኣብቲ ፓልቶክ እሞ ገርመኒ። ኣነ ጠቅም ድየ ጎይታ? ከመይ ዳ እዩ? እቲ ሰብ ሲ ገሊኡ ሲ ብፍላይ ገሊአን ሲ ናይ ብሓቂ ጽልያ ነይረ። ኣንተበይ ይነግረኒ ነይረ ሰብ ዘይጾማ ዝነበርና ንስናስ ኣጺምካየን ኢልኒ። እሞ ገለ ቁም ነገር ስለኒ ማለት እዩ። ጠቅም እየ ማለት እዩ ገለ። ስምዑ፣ እቲ ሕማም ዋላ ሸይጣን ይልኣኮስ ጸፊዕዎ ግን። ስምዑ፣ እንድሕሪ ብኣኻትኩም ዝዕየ ኣልዩ፣ ሸይጣን ድላይ ዋላ የምጽእ፣ ዋላ ካንሰር ገዲፉስ ይብለካ ኣለኹ። ተርሚኔቲንግ ዲዚዝ ዝበሃል ኣሎ፣ ዝቐትል፣ ቀታሊ። ንስኻ ሓሚምካዮ ዘለኻ ተርሚኔቲንግ ዲዚዝ እዩ፣ ዋላ ይበልኹሲ፣ እቲ ብኣይ ዝፍጸም ዕዮ ከይተፈጸመ እግዚኣብሔር ኣይሓድገንን እዩ። ኢያሱ በሉ፣ ስርሑ ከይወደአ ፀሓይ ዓረበትን ወርሒ ኸዓ ኣብ ሰፈራ ጠጠው ኢላ። To finish the work። ስለዚ ሸይጣን ብኹሉ ክፍትን እዩ፣ ግን ኣይክስዕርን። ንደይብ እስከ ምስ ገዛእ ጸልማት፣ ናይ ህዝቡ ገዛእ እህሉ ኸውን ኣነ ሕጂ። ካብታ ገዛይ ኣይርሓቁ ንኸውን፣ ኣብኡ ካብቲኣ ሳይትውፃእ ድሓን ይብለኒ ህሉ ኸውን። ህዝቢ ዝገዝእ ኣሎ፣ ዝቋጻጸር። ፖሊሲ ሓንቲ ክገብር ኣይክእልን። ነቶም ሓሺሽ ዝገብሩ፣ ነቶም ቀተልቲ ሓንቲ ክገብር ኣይክእልን። ኣነ ንስኻትኩም ኢና ንድሕን። ናብቲ መንፈሳዊ ጽፍሒ እናደየብና ክንከይድ ከለና፣ ተሪቶሪ ናትና ኸዓ እናሰፍሐ እዩ ዝኸይድ። ግዝኣትና እናሰፍሐ እዩ ዝኸይድ። ክትሕይል እንታይ ግበር እሞ? ጸሊ፣ ጹም። ክትሕይል እንታይ ግበር? እዚ ዓይነት እዚ እስከ ንበል። ብዘይ ጾምን ብዘይ ጸሎትን ኣይወፅእ። ስለምንታይ? ካብ ዝሕዞ ክንደይ ገይሩ ኢልዎ። ካብ ንእስነቱ እዩ። ስለዚ ሱር ሰዲዱ ኣሎ ማለት እዩ። እቲ ተሪ ኣብቲ ገዛኢ ኤርያ ዝገዝእ ከ ደኣ እሞ ክንደይ ግዜ ድዩ ገዚኡ? ንሕና እዚ ርስትና እኮ እዩ ዝብለካ እቲ ሸይጣን። ኣበይ ዘለኻ ኢኻ እስኻ ሕጂ መጺኻ ተግዕዘኒ? ሴንቸሪስ ኤንድ ሴንቸሪስ ዝገበርና ይብለካ ፍክር። ብዘየገድስ ከጥፍኣካ ኢኻ። ኣምላኸይ ምሳይ። ካብቲ ምሳኻ ዘሎ ምሳይ ዘሎ ይዓቢ። ንስኻ ብበትሪ መዝረቕን ገለን ትመጽእ ኣለኻ ብሰይፊ። ኣነ ግን ብስም እግዚኣብሔር ይመጸካ ኣለኹ። ጎ! ስዕሮ ሽዑ። እዚ ወደሓንኩም። ተገይርኩሞ ትጠቕመኩም። ተዘይገይርኩሞ ጽባሕ ከኣ እዚ ሴም ስብከት ክትመጸኩም እዩ። ድሕሪ ዓመት። 23 ዓመት the same preaching ብኤርምያስ ሰቢኹ እግዚኣብሔር። ስለ ዘይሰምዕ እቲ ሰብ። The same preaching will come again. ዝወደሓንኩም። ጎይታ ምሳና እዩ። እስከ ንበሎ። ኣታ ኣምላኽ ገጽካ ንደሊ ኣለና በሉ። እስከ ክድይብ ደልየ ኣለኹ በሉ። እስኪ ንእግዚኣብሔርን ገጹን እናደለና በዚ ቃል እግዚኣብሔር እናሓሰብናዮ ብምሉእ ልብና ንእግዚኣብሔር መንፈስ ቅዱስ ሕጂ እውን ንጸምኣካ ኣሎና ንበሉ። ሃሌሉያ። ክበረለይ እምበር ጥራይ ብኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ፣ ንዓኻ፣ ንዓኻ። ክበረልና ጥራይ እምበር ባና ደስ ይበልካ። ዘመንና ኩሉ ውሰዶ ንዓኻ፣ ንዓኻ የሱስ፣ ንዓኻ። እቲ ዝሓለፈ ዓለም ንሱ ይኣኽላ፣ ሓጢኣት ንሱ ይኣኽላ፣ ዓለም ንሱ ይኣኽላ። እዘን ዝተረፋስ ኩለኔ ንዓኻ፣ ኩለኔ ንዓኻ፣ ኩለኔ ንዓኻ። እስኪ ዳውና ሓፍ ኣቢልና ንማንም ኣይህቦኔ ኩለኔ ንዓኻ፣ ኩለኔ ንዓኻ፣ ኩለኔ ንዓኻ። እቲ ዝሓለፈ ዓለም ንሱ ይኣኽላ፣ ዓለም ንሱ ይኣኽላ፣ ሓጢኣት ንሱ ይኣኽላ። እዘን ዝተረፋስ ኩለኔ ንዓኻ፣ ኩለኔ ንዓኻ፣ ኩለኔ ንዓኻ። ዝተረፈ ዕድሜና ይኽበረሉ እግዚኣብሔር። ንማንም ኣይህቦኔ ኩለኔ ንዓኻ፣ ኩለኔ ንዓኻ፣ ኩለኔ ንዓኻ። እስኪ ንጸሊ። ዘይንዓኻ ምኽባር እንታይ እዩ ምንባረይ? ንምንታይ እዩ ምንባረይ? ንምንታይ እዩ ምንባረይ? ዘይንዓኻ ምሕጓስ ነዚ እዩ ምፍጣረይ፣ ነዚ እዩ ምፍጣረይ፣ ነዚ እዩ ምፍጣረይ ስለ ዝበልዎ፣ እቲ ዝሓለፈ ዓለም ንሱ ይኣኽላ፣ ዓለም ንሱ ይኣኽሎ፣ ዓለም ንሱ ይኣኽሎ። እዘን ዝተረፋስ ንዓኻ እዩ፣ ንዓኻ ጥራዩ፣ ንዓኻ ጥራዩ። ንማንም ኣይህቦን የበልዎ፣ ንማንም ኣይህቦን። ንስኻ ክበረሉ፣ ንስኻ ክበረሉ፣ ንስኻ ክበረሉ። ክበረለይ እምበር ጥራይ ብኣይ ደስ ይበልካ። ዘመነይ ኩሉ ውሰዶ ንዓኻ የሱስ፣ ንዓኻ ኣቦ፣ ንዓኻ። ዘመነይ ኩሉ፣ ዘመነይ ኩሉ፣ ዘመንና ኩሉ ክትከብረሉ። መንፈስ ቅዱስ፣ ኦ መንፈስ ቅዱስ፣ መንፈስ ቅዱስ። ራባዲያና ማና ማና ማንደለለበዲያስኪያ ኤያናግላዲያና ኤብላማ ማንደለለበጂያንዳ ግራባጋማስያ ኤያ ማትረመ መንዶሎሎ ሞዲነ መንዶሎ በግሪሚያ ግራዲዮስያ ሚላራሞና ማንደቨኖኖ መቺያንደለለ በክረ በገለ በጋዮ ለለላላላ ሼሮ። በዘመን መጨረሻ የሕዝብ መፈወሻ አድርገኝ፣ አንተን በመፍራት አሳድገኝ ጌታዬ። በዘመን መጨረሻ የሕዝብህ መፈወሻ አድርገኝ፣ አንተን በማወቅ አሳድገኝ። እስኪ በልዎ ንእግዚኣብሔር፣ ኣብዚ ዘመን መወዳእታ ንዓኻ ዝፈርህ ልቢ ሃበኒ እግዚኣብሔር። ከይለምደካ ንልበይ ለውጦ እግዚኣብሔር። ከይለምደካ ንልበይ ለውጦ እግዚኣብሔር። ብዙሕ ግዜ ቃልካ ሰሚዕና ኢና እግዚኣብሔር፣ ሕጂ ግን ንብል ኣሎና። ጌታዬ፣ በዘመን መጨረሻ የሕዝብ መፈወሻ አድርገኝ፣ አንተን በመፍራት አሳድገኝ፣ አንተን በማወቅ አሳድገኝ፣ ኦ፣ አንተን በመፍራት አሳድገኝ። ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ክትከብረለይ፣ ክትነግሰለይ፣ እዚ እዩ ድሌተይ። እስኪ ንገርዎ ንእግዚኣብሔር፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ንገርዎ ድሌትኩም ንእግዚኣብሔር። ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኢየሱስ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ክትከብረለይ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኢየሱስ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኢየሱስ። ክትከብረልና፣ ክትነግሰልና፣ እዚ እዩ ድሌትና። ክትከብረልና፣ ክትነግሰልና፣ እዚ እዩ ድሌትና። እስከ ኣእዳውና ኣልዒልና፣ ኣብዘን መዓልታት፣ ኣብ ዘመን ህይወትና፣ ኣብ ኩሉ መዓልታትና፣ ክሳዕ የሱስ ዝመጽእ፣ ኣብዘን ተሪፈን ዘለዋ ዓመታት፣ የሱስ በይኑ ክኸብር ኣብ ህይወትና። ክብርና እንብሎ ነገር ንሱ በይኑ ክኸውን፣ ማዕርግና ክኸውን ኢየሱስ። ዘመን ከም ተወድአ ፈሊጥና ናብኡ ክንቀርብ። ክትከብረልና፣ ክትነግሰልና፣ እዚ እዩ ድሌትና። ክትከብረልና፣ ክትነግሰልና፣ እዚ እዩ ድሌትና። ኦ፣ ክትከብረልና፣ ክትነግሰልና፣ እዚ እዩ ድሌትና። ኢየሱስ፣ ክትከብረልና፣ ክትነግሰልና፣ እዚ እዩ ድሌትና። ክትከብረለይ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ካልእ ድሌት የብልናን ንበሎ። ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኢየሱስ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኢየሱስ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ካልእ ክደሊ ዘጥፋኽዎ ግዜ ይኣኽለኒ፣ ሕጂ ግን ድሌተይ ንስኻ ጥራይ ኢኻ በልዎ። ምንም ዘይብለይ እንከለኹ ኩሉ ከም ዘሎኒ፣ ድኹም እንከለኹ ንሰብ እናተለኣኹ ዘሕለፍክዎ እዋን ይኣኽለኒ ሕጅስ ንስኻ ክበረለይ። እዘን ዝተረፋ ኩለን ዓመታተይ ጎይታ ክበረለይ። ክትከብረለይ ክትነግሰለይ እዝዩ ድሌተይ። ክትከብረለይ ክትነግሰለይ እዝዩ ድሌተይ። ክትከብረለይ ክትከብረለይ ክትነግሰለይ እዝዩ ድሌተይ። ከብረለይ በልዎ። ክትከብረለይ ክትነግሰለይ እዝዩ ድሌተይ የሱስ። ክትከብረለይ ክትነግሰለይ እዝዩ ድሌተይ። ክትከብረለይ ክትነግሰለይ እዝዩ ድሌተይ የሱስ። ላራባማ ሰላማ ድዩ ኤለን ቴሌሜሽ ያላማ። ኢየሱስ፣ ኢየሱስ። ክትከብረለይ ክትነግሰለይ እዝዩ ድሌተይ። ክትነግሰለይ እዝዩ ድሌተይ የሱስ። ክትከብረልና ክትነግሰልና እዝዩ ድሌትና። ኣሜን። ክትከብረልና ክትነግሰልና እዝዩ ድሌትና የሱስ። ንጥምቶ ንጽበዮ ንስኻ ኢኻ። ንጥምቶን ንጽበዮ ንስኻ ኢኻ። ንጥምቶን ንጽበዮ ንስኻ ኢኻ። ንጥምቶን ንጽበዮ ንስኻ ኢኻ። ክትከብረልና ክትነግሰልና እዝዩ ድሌትና ኢየሱስ። ክትከብረልና ክትነግሰልና እዝዩ ድሌትና ኢየሱስ። ኦ ሃሌሉያ። ኦ ሃሌሉያ ኢየሱስ።